ሰላም ሰላም ተኸታተልቲ መደባት ታሪኽ ወፍሪ ሓርነት ከመይ ቀኒኹም ሎም መዓንቲ ሒዝናዮም መፂና ዘለና ኣጋይሽ ኣብ መበል ሳልሳይ ክፋል ናይ እቲ ኣቕሪብናዮ ዘለና ሓረግ ኮይኑ ኣብ መድረኽ 73 ጀሚሩ ኣብ ማእሰርቲ ዘጋጠመ ክኸውን እዩ ማለት እዩ። እቲ ቀዳማይን ካልኣይን ክፋል መብዛሕትኡ እቲ ድሕረ ባይታ ናይቲ ፖለቲካዊ ምንቅስቃሳትን ናይቲ ዝነበረ ውሽጣዊ ስርዒታትን እዩ ተዘንቲሉና። ሕጂ ከዓ ተመክሮኦም ኣብ ሰንበል ይኹን ኣብቲ ቤት ማእሰርቲ ካብቲ ምርመራ ኣትሒዝካ ከመይ ከም ዝመስል ኣቶ ፍፁም ኣይፀገብን ኣቶ ኢዮብ መንግስቱ ከዘንትውልና እዮም እሞ ሰናይ ምክትታል ይግበረልና። ፍፁም እስከሎም መዓንቲ ከዓ ናባኻ ከብላ የ ማይክ ዝሓለፈ ሰሙን ብኢዮብ ጀሚርና ነርና ፌር ይመስለኒ ዋና ክስታይ ኦልተርኔት ክንገብር እምበኣር ማይክ ንዓኻ ክበካ እየ። ስለዚ ከመይ ይመስል ነይሩ ማእሰርቲ ምርምራ ከመይ ነይሩ ሰንበል ከመይ ተቐቢሉካ ፖለቲካዊ ንጥፈታት ኣብ ውሽጢ ሰንበል ከመይ ይመስል ነይሩ እንታይ እዩ ዝያዳ ኣቓልቦ ትገብርሉ ዝነበርኩም ከመይ ትፋለጡ ነርኩም እቶም ኣብ ቤት ማእሰርቲ ዝነበርኩም ኩሉ ዚኢታት ከተዘንትውልና እንዳተባራረኹም ፅቡቅ ኢኹም ትቀባበሉ ክልትኹም ብዙሓት ሰባት እውን የመስግንኹም እዮም። ፅቡቅ ኣብ ፅቡቅ ክስታይ ናይ ምቅብባል ቴክኒክ ኣለኩም ብጣዕሚ ደስ ድብል እዩ ክስታይ የድልዮኩምን እዩ ማለት እዩ። ማይክ ናባኻትኩም ክገድፋየ ፍፁም ኣይፀገብ ናባኻ ክብርሓው ከምኡ እውን ንኩሎም ተኸታተልተይ ነዞም ትሪእዎም ዘለኹም ብተኸታተሊ እንዳመፁ ነዚ ሰፍ ዘይብል ታሪክ ጅግንነት ዝመልኦ ታሪክ ክካፍሉና ንግዚኦም ከይበቀቁ ድመፁና ዘለዉ ኣጋይሽ ሰፍ ዘይብል ምስጋና የቅርብ ማለት እዩ። ማይክ ናባኻ። ኦኬ ከመልኩም ቀኒኹም ክቡራት ሰማዕቲ እውን ከመልኩም ቀኒኹም ኣብ ዝሓለፈ ግዜ እንዳርጋ እቲ ኩሉ ታሪክና ገሊፅናስ ኣብ ቤት ማእሰርቲ ኣቲና ነርና። ኣብቲ ቤት ማእሰርቲ ምናልባሽ ኣነ ብቀዳሚ ዘይተቆስክዎ ነገር እንተልዩ እንታይ እዩ ኣነ ክሕዝኑ ከለዉ ቀትሪ እዩ ነይሩ ካብ ኣክርያ ኣብቲ ላዕለዋይ ሸነኽ ሪጋ ሶማል ዝበሃል ክበፅሕ ከለኹ ሓደ በዓል ታክሲ ተጠባቢሉ በዓል እዮብ ደድኹ ኣለዉ ከም ዝበለኒ ዝከረኒ ካብኡ እንደገና ውን ንታሕቲ ምስ ወረድኩ እውን ካልእ ሓደ በዓል ታክሲ እውን በረኸት ሓወካ ደልየካ ኣለኹም ዝበለኒ ይዝከረኒ። ካብኡ ወሪደ ኣብ ማይ ኣባሻውል ምስ በፃሕኩ እውን ሓደ መስፉን ዝበሃል ወዲ ነይሩ ምስ ኪያር ብዙሕ ዝራኸብ እዩ ምሳይ እኳ ብዙሕ ዝራኸብ ኣይነበረን ብዙሑን ኣይፈልጦን እየ ግን ኪያር ዘልየካ ኣለዎ ተኽኢልካ ገዛ ክንሻኺዶ ከም ዝበለኒ ንዝክር ዝኾነ ኮይኑ ግን ነዘን ኩለን መልእክትታት ሰጊራ ኣነ ትኽኢለ ጎደና ሓማሴን መፅ ኣብቲ ጥራ ኣርማቸ ሓማሴን ጠጠም ትበልኩ ወዲ ዓጣ ድበሃል ነይሩ ትራፊክ ሞተር ሳይክል ገይሩ መፅኡ ፍፁም ኣነ ይደልዩካ ስለ ዘለዉ ደድሕረይ ትመፅእ ይብለኒ ወዲ ዓጣ ኣነ ፖሊስ መጀመርያ ምስ ተኸትበ ብሰንዓፈ እዩ ተመዲቡ ኣብ ሰንዓፈ ዝክሎ ከምኡውን ምስቶም ተጠባባቕቲ ናይ መንደፈራ ፀወት ስለዝነበረ ፈልጦ ማለት እዩ። ዝኾነ ኮይኑ ወዲ ዓጣ እንዳዘዛረበ ንከሎ ድማ እታ ሓንቲ ቮልክስዋገን መንግስቲ ስራብቻ ብድሕረይ መፅያ ጠጠው ትብል ካብኡ ከይደ ማለት እዩ ኣብ መንገዲ ፈቲነ ነረ ጠጠው ክብል ገለ ግን ከይደ ድሕሪ ወዲ ዓጣ እውን ተሰሊፉ ኣብ ርብዳ ረኪበየ ነረ ቁሩብ ከምዚ ናይ ፍርሂ ናይ ገለ ምልክታት ኣርእኒ እውን እንተልዩ ብዓለም ሕጂ ብሓተ ሰብ ተልዩ ካዓቶ ከይደ ኣጆካ ስራሕካ ኳ ሰሪሕካ ክልሓንቲ ከም ዝበልኮ ብርብዳ ማለት እዩ። ዝኾነ ኮይኑ ሽዑ ኣነ ግን ካልእ ትፅቢት ነይሩኒ ዑመር ተተሓዩ ዝብሎ ዘሎ ካሊእ ፅበ ነረ ግን ኣነ ምስ ሓዝኒ ብሓንቲ ዘይጠቅም ብጣስ ወረቀት ከም ዝሓዝኒ ርእየ ናይ ሰከንድስ ጉዳይ ከዓ ተቐቢል እያ ታ ወረቀት ናተይ ምዃና ንምንታይ ናተይ ከዓ ኣነ ኣንቢበን ፅሒፈን ስለዝኽእል ብትግርኛ ስለተፃሓፈ ፅሒፈ እያ እቲ ጉዳይ ድተቀየረ ሚን ኣንቢበ እያ ኣንቢባ ከዓ ገለ ሰባት ሃቡኒ ኢለዮም ይበዮም ንበዓል መን ሂብካ ነትብል ኣነ መን ምክብለኩም እየ ተበልኩ ግን ካብቶም ብፆት ናብኡ ገለ ሰባት ርእየ ኣነ
ቅድመይታት ሓዘም ዝነበሩ ማለት እዮም ዝኾነ ኮይኑ ንሱ ግድፍ ኣቢለ እቲ ጉዳይ ዝተቀየረ ገብሪዮት ቀለታ ምስተታሕዘዩ እዚኮነ ኣነ ክንታ ቀዳይ ዝብልኮ እውን ናይ ሰሙናት ጉዳይ ወይ ናይ ወርሒ ጉዳይ ተሪፍኒ ነይረኸውን ይክወፅእ ምክንያቱ ሓደ ቦይ ፅቡቅ ዝምድና ነይርዎም ምስቲ ክፍሊ ናይ እቲ ልዩ ቅርንጫፍ ወንጀል ምርመራ ድበሃል እሱ ጥራይ ደይኮነ ድማ ደርወዝኖ ኬስ ግን ገብሪዮት ምስተታሕዘ እቲ ነገር ዓብዪ ይኸውን ዝኾነ ኮይኑ እቲ መርመራ በዚሉ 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 ሰንበል ንኸይድ ማለት እዩ ስለዚ ድሕሪ ገብሪዮት መርመራ ፅቡቅ ኣይነበሮም ህወትካ ነብስኻ ክትሕልፈላ እቲ ትምነየሉ ግዜ እውን ነይሩ ሰንበል ምስከድኩ ምስከድና ኣብ ከምቲ እዮ ብቅዳይ ዝበሎ ካሜራ ድወ የመእትዮምና ካብ ቁፅሪ ክልተ ኣዳራሽ ማለት እያ ኣብኡ ምሳትካ ብጣዕሚ እዩ ዘዳናግረካ ዘዳናግረካ ክብል ከለኹ መዓት ሰብ እዩ ዘለዉ ድሓርካ ተተዛረብካዮም ብዙሓት ሰባት ዋላ መን ሽምካ ተበልካዮምን ሽምካ ይነግሩኻን ሽሞም ኣይነግሩኻን ምንታይ ተኣሲሮም ኣይነግሩኻን ብዙሕ ብዙሕ ዘዳናግር ነገር ነይሩ ስለዚ ኮይና ተሪፋ እቶም ንፋለጥ ጥራይ ናብኣ ተጎጅልና ንመጀመርታ ግዜ ብሓንሳብ ንንቀሳቀስ ነርና ማለት እዩ ከምኡ ውን እቲ ኣብቲ ቤት ማእሰርቲ ክንኣቱ ከለና ሶሉስ ኢና መስለና ኣቲና ምግቢ ዝመፀ ስለ ዝነበረ ገለ ድሓን ድኾነ ምግቢ በሊዕና ረቡዕ ኣብታ ሽሮና ኣቲና ሓሙስ እውን ንገሌና መፂና ንገሌና ይመፀናን ዓርቢ ሓሊፉ ቀዳም ግን ስድራና መፂኦምና ማለት እዩ ስድራና ስለ ዝመፁና ፀዊዖምና ክንከይድ ከለና ኣነ ክከይድ ከለኹ መጀመርታ ግዜ ኣነን ሃይለማርያም ድሩዕን ብሓንሳብ ተፀዊዕና ስድራና ስለ ዝመፁ ማለት እዩ ስለምንታይ ብሓንሳብ ተፀዊዕና እንተደኣ ትብሉ ኮንኩም ክልቲኦም ስድራ መሳርሕቲ ስለ ዝነበሩ ፅቡቅ ገይሮም ካፋለጡ እዮም ስለዚ ሞስት ፕሮባብሊ ብሓንሳብ መፅኦም ኣለዉ ማለት እዩ ሕጂ ሃይለማርያም እንተደኣ ዝክሩ ኮንኩም እንታይ ከም ትብልዎ እዛ ኣባል ሓንቲ ሕማም ሒዛቶ ነራ ሓንቲ እግሩ ሓንካስ እያ ነራ ዕርቂ ማለት ድያ ዕርቂ ሒዛቶ ነራ ስለዚ ክወፅእ ከሎ ኣነ በዚ መንኩበይ ሓቂፈ በዚ መንኩበይ ሒዙኒ ኢና ወፂና ስለዚ ካብ ካሜራ ድወ ወፂኻ መጀመርያ ትርያ ካሜራ ትረያ እታ ካሜራ ትርአ እንታ ካሜራ ኳትሮን ከዓ ብትሪኮላታ ዮ ንፈላለያ ካብኣኸ ናብ ካሜራ ኳትሮ ትሓልፍ ሕጂ ኣብ ካሜራ ኳትሮ ምስ በፃዕና ዳሕራይ ሽሙ ምስ ነገርኩም ክትስምዱ ኢኹም ሓደ ቀጢን ነዊሕ ኣብዛ መንጋጉ ጭሕሚ ደላቶ ሃይለማርያም ኣቱኻ እዚ መሳልል ናይ ነፃነት እዩ ይብል ዓዊሉ እቶም ኩሎም እስራት ከዓ ኣልጊስዎም ድዓር ንድሩዕ ብላ ኣነ እንታይ እንታ ፅሉል ሰብኣይ ይብሎ ሕጃ ኖኖ እዚ እንዲ ትወልደ ዳዊት ድብለካ ነበርኩ ይብለኒ ማለት እዩ እዚ ዲ ትወልደ ዳዊት ኢልና ሓሊፍና ካብ ኣርባዕተ ናብ ሓሙሽተ ካብ ሓሙሽተ ናብ ሽዱሽተ እንደገና ተጠዊና ካብ ሽዱሽተ ናብ ሓሙሽተ ካብ ሓሙሽተ ናብ ኣርባዕተ ምስ መፃና ከዓ በቲ ሓደ ስግርካ ፀናሓና ድሩዕ ኣይምን ወልደ ዳዊት ኣጆኻ እዚ መሳልል ናይ ነፃነት እዩ ኣጆኻ ብፆትካ ኣለዉ እዚ ኢሉ ኣትሪሩ ኣበርቲዑ ይዛረብ ኣነ ገሪሙ ኣብዚ ቤት ማእሰርቲ ከምዚ ኢልካ ትዛረብ ትኽእል ዲካ ኢለ ኤኒወይ ስድራና በፂሕና ካብኡ ተመሊስና ኣብ ካሜራና ተመሊስና ማለት እዩ ኣብዚኣ ምናልባሽ ክጠቕሳ ዝደለ ነገር እንተልዩ ሃይለማርያም ሓንቲ ግዜ እዩ ተወቂዑ ተገሪፉ ሓንቲ ግዜ እቲ ሓንቲ ግዜ ግን ሕማቅ ነይሩ እዚ ሕቁኡ ኩሉ ተመላሊጡ እዚ ሕቁኡ ንጎ ይኹን ምሸት ይኹን ኩሉ ግዜ ደም ይወፅእ እታ ዘውቃዓቶ ምክንያት ግን ብዙሕ ሰብ ደይ ዛረበላ እንታይ ኣብ ጅቡኡ ክሕዝዎ ከለዉ ናይቶም ኣርባዕተ መርመርቲ ኣስማት ፀኒሕዎም ንዓኣ ዝገበረ ድማ መን እዩ ሓደ እንዳጎልፎ ዝነበሮ ሰብ ኣሲሩ ዝነበረ ብኡ ኣብ ኣጅብ ከለና ንሕና ካብ ኣጅብ ከዓ ድወፀ ትኽኢሉ ተሰለፈ ነተን ኣስማት ሒዙ መፅኡ ሂብዎ ማለት እዩ ስለዚ ንሳቶም እንታይ ኢሎም እዮም ዝጠርጢሮም ሞ ኣብዛ ፀጋመይቲ መዓንጡኡ ድማኒ ተወርዋሪ ቦምብ ኢሎም ፅውዕዋ ነይሮም እዛ ቦምባ ቻይና ማለት እዩ ሒዞምሉ እዮም ስለዚ ንዓና ክቐትል ኢሉ ነስመራ ይደኣቱ ነይሩ ኢሎም ስለዝዓገቡ እዮም ኣብቲ ሓንቲ መዓልቲ ኣይበላዕ ይስተ ትገበሩ ብድሕሪኣ ግን ኣይተንከፍዎን ኣነምሳይ ነይሩ ኣይተንከፍዎን እንፋብ ኮፍ ኣቢሎም ንዑ ማእከል ገብርዎ የኽብብዎ ክዕልሎም ውዕል ነይሩ ሕጂ ናበይ ክመለስ ኣነ ኣካልን ተምሳልን ናይ ኢትዮጵያ ምዃኖም ገለገለ ይገልፀሎም እዩ
እዚ ኣይወቕዕዎን ሽዑ ግን ከም ዝብለኩም ታ ዕርቂ እያ ሒዛቶ ዝሕንክስ ዝነበረ ኣብታ ሸላ ከሎ ምሳይ ኣብታ ሩም ምሳይ ከሎ ድማ ኣያለዩ ዝበሃል ፖሊስ ነይሩ ኣነ ናይ ባሓቂ ኣብ ቁርደት ምስ ተማርኸውን ብዙሕቲ ሓባቢረ እዩ ፈንሸሊና እንዳምፀ ዲቶል እንዳምፀ ግል እንዳምፀ ጡጥ እንዳምፀ ሕኩሞ ይብለኒ ይሕኩሞ ነራ ንድሩዕ ማለት እዩ ስለዚ ኣብኡ ተመሊስና ኣብታ ካሜራ ድወ ትበሃልታ ሰንበል ኣቲና ብድሕሪኡ እቲ ናብራ ቁሩብ ቀፂሉ ካብ መጀመርያ ድወሰናዮ ስጉምቲ እንታይ ነራ ብቀዳማይ እውን ጀሚል ይኹን ዋላ እዮ እውን ዛረብሉዋ ነይሮም ነቲ ምግቢ ድመፃና ከመይ ገርና ኦርጋናይዝ ንገብሮ ሓደ ምክንያቱ ገሊኦም ቤተሰብ ዘለዎም ፅቡቅ ምግቢ ብዙሕ ምግቢ ክመፆም ከሎ ገሊኦም ቤተሰብ ደይብሎም ከዓ ጭራም ምግቢ እውን ይመፆም ኣይነበረን ስለዚ ነቲ መጀመርያ ኣይንደልዮና ንብሎም ነበርና ሽሮ ድዩ ትምትሞ ድዩ ሻሂድ ገለ ክንቅበሎ ጀሚርና ምስቲ ዝመፃና ሓዋዊስና ድማ ነቲ ኩሉ ህዝቢ ብፍላይቶም ናይ ፖለቲካዊ ስራት ከም ዝበፅሖም ንገብር ነርና ማለት እዩ ኣብዚ ኣነ ብዙሕ ኣክቲቭ ኣይነበርኩን ኣብኡ ዘዛርቦ ሰብ ተነይሩ ሶምቶም ብፆተይ ማለት እዩ እዮ ወዲ በላይ ኢብራሂሞ ከምኡ ንረዘነተላ ብዝያዳ ግን ሕሹ ክንበሃል ኣነ ንዕመርን ነርና ብዙሕ ሕሹ ክንበሃል ነርና ንኣብነት ብዙሓት ሰባት ከምዚ ከምዚ ይብሉ እዮም ግን ኣነ ኣቦይ ነቡኡ ደልዩ ከም ዝረኸቦም ኣቦይ ነዲኡ ደልዩ ከም ዝረኸበን ኣቦይ ነቡኡን ነዲኡን ኣብ ቤት ማእሰርቲ መፅን ከም ዝበፅሖ ከም ዝገበረ ንፈለጣኒ ምዝ ተተሓሒዙ ዝኸደ ድማ ስድራ ቤታዊ ዝምድና ተፈጢሩ እንታይ ንሱ ድማ ብጃሙኡ ብታንቲኡ ካነተርኡ ክሕፀብ ዘለዎ ክዳውንቲ እንተልዩ እውን ገዛና ከይድ ተሓፂቡሉ ይመፅን እዩ እቲ ብጃማ እቲ ቀምሻ ትገለ ዝብሎ ዘለኹ ድማ ብስርዓት ገዛና ገዚኦ ሓፍተይ ሒዛትሉ ትመፅእ እንፋት ኣደይ ምስ ኣዜብ ሓፍተይን ምስ ዮዲት ሓፍተይን ኮይና ንዓይ ክትፅውዕ ኮላ ሓደሓደ ግዜ ድማ ሰባ ሓፍተይ ንዑመር ትፅውዕ ነይረ ኣብቲ ክሎክዮ መፅኡ ቁሩ ኣይትፈልጦን እያ ይፈልጣን እዩ ተዘራሪቦም ግን ክዳውንቱ ገለመለ ሒዛህሉ ትመፅእ ምስኡ ብዙሕ ሕሹ ክበሃል ነይረ ካልእ ግን ብዙሕ ኣክቲቭ ኣይነበርኩን ኣብቲ ክልተ ዓዲ ካየድ ዝነበረ ውን ብዙሕ ደስ ዘይብለኒ ነገር ነይሩ እቲ ካሜራ ድወ ዘርካ ዘርካ ኩሉ ግዜ ኣብ ክንዲ ነቲ ዘሎ ህዝቢ ብስርቂ ተታሕዘ ዓዲ ንዓዲ ድተባእሱ ንኣብነት ክልተ ዓዲ ሓምሳ ዝኮኑ ነይሮም ናይቶም ሓደ ዓዲ 20 ናይቶም ዓዲ 30 ዝኮኑ ነይሮም ኣብኡ ኣብ ክንዲ ንዕኦም ንምክሳብ ዝግበርቲ ፖለቲካዊ ቁርቁሳት ኣብ ሻዕብያ ደ ሓቀኛ ነራ ዋላ ጀብሃ ደ ሓቀኛ ነራ ክልቲኦም እዮም ድካትዑ ክልቲኦም እዮም ትፀብፀብ ድምፁልና ነይሩ ኣነ ብዙሕ ደስ ዝብለኒ ነበረን ብዝያዳ ኣበይ የተኩር ነይረ ኣነ ምስ ወደ ቦይባ ሻይፍ ሳሕጋንዲ የተፈርደን ነይሩ ሽዑ ፅቡቅ ናይ ዓረብ መፅሓፍን ምንባብን ኣፍልጦ ነይርዎ ስለዚ ዕንጨቲ የምፅእ ፀሪቡ ሓንቲ ንዓይ ይበኒ ሓንቲ ንዑ ኣብቲ ቸመንቶ ኮፍ ኢልና ንፅሕፍ ስለዚ ኣነ ዳሕራይ ወልደ ዳዊት ወሲኩለይ እምበር ካብ ዓረብ ምንባብን መፅሓፍን ካብ ወዲ ጋንዲ የበጊሰ እያ ናብ እዮም ክሕልፈ ብድሕሪ እያ ያ ፅቡቅ ሓዊ ፍፁም ተክለ መጀመርያ ግዜ ፈቀኒልና ነቶም ሰማዕት እውን ክብሪ ሃቦም ኣብ ክሊ እዚ ተመክሮ እዚ ንቅድሚት መፅኡ ንመፅእ ዓይነት ትውልዲ እውን ተስፋ ክኸውን ትምህርቲ ክኸውን ተስፋ ግብል ኮይኑ እቲ ኣገዳሲ እቲ ንሕና ብቅዳማይ ካብ ኣባጋግሳናን ኣብዚ ኣብ ደረጃ ናይ ተቐልሲ ከመይ ገይሩ ሳትፋናን ብሰፊሑ ገሊፅ ነር ካብቲ ኣብ ቀልሲ ዘጋጥመና ሽግርካ እታ መጨረሳ ብበፃሕናያ ብትሕቲ ፀላእ ምእታውና ኣብ ቀልሲ መስዋዕት ኣሎ ምእሳር እውን ኣሎ ማለት ካብዞም ምእሳር እዚኦም ዘጋጥመና ሽግራት ከዓ እቲዝዓበየ መሪር ነይሩ እቲ መድረክቲ ግን ዘለና ዕላማ ኮኑ ተበጊስና ዝነበርና ቁራፅ ዝኮነ ናፅነት ናይ ህዝቢ ኤርትራ ግን ተስፋ ይቁረፀናን ኣብቲ ግፍዕታት እውን ዝያዳ ሕሪና ዳ እምበር ዝያዳ ንቅድሚት ኣምፂልና እምበር ብዙሕ ሜርና እምበር እንደገና ንድሕሪት ኣይመለሰና ኮይኑ ክገልፅ ድሕንደሌቲ ናይ ሰንበል መሪር እዩ እቲ ናይ ኣጅብ መሪር እዩ ከምቲ ብቀዳይ ዝገለፅ ክሎ እቲ ናይ ሰንበል ግን ቁሩብ ካብኡ ትሕት ዝበለ ምስቲ ናይቲ ንሕና ዝኣተና ድሕሪ ምእታውና ምስቲ ከይዝና ዓብ ዝነበረ ቲ ፍፁም ጎልፀብ ፀንሐት ካሜራ ክልተ ናዓት ኣብቲ ካሜራ ክልተ ነገራት ሓደ ብሲቪክ ተኣስሩ ብሲቪል ክራይም ነይሮም
ናይ ሞት ናይ ስድራ ቤት ኮንፍሊክት ዝገበሩ ክራይም ነይሩ ካልኻ ፖለቲካ ክራይም ዝነበረና ሰባት ካብቶም ዝነበረና ሕጂ ብሓፈሹ እቶም ኣብታ እዋንቲ ኣብ ኣስተራኸብና እቶም ኣብታ ኣብ ቀልሲ ዝነበረና ብፆትን ከምኡውን ኣብኡ ፅዕና ነይሮም ኣብኡ ፅዕና ነይሮም ሓደ እቶም ኣብ ምንቅስቃስ ናይ ሰበት ተሓዘ ዓበይቲ ሰባት ነይሮም እዞም ዓበይቲ ኣብቲ እዋንቲ ምስቲ ቃልሲ ናይ ሻዕብያ ተተሓዘ ናይ ቀደም ተተሓዘ ብተኣስሩ ሓውሰር ብሓሙድ ሰበ ሓሙድ ፈረስ ዝበሃሉ ዓበይቲ ነይሮም ኤርትራን ደቂ ሳሕል ማለት እዩ ደቂ ሰማር ማለት እዮም ካልኣይ እቶም ኣብ ጀብሃ ውሽጢ ተጋላሓር ኤርትራ ዝነበሩ እውን ኣብ ቃልሲ ዘጋጥሞም ምሳብ ፀላእ ዝሓዘን ኮማን ብፆት ነይሮም ሳልሳይ ብዛዕበየ ግን ትናና ኣብ ቃልሲ ውሽጢ ከተማ ተኣሰርናኸ ከማልዓነ ዕመርቶም ብቐዳማይ ዝገለፁ ክልዎ እዚ ኩሉ ብወገኑ ሕጅብዚ እዋን እዚ ነቲ ቃልሲ ንሂሩስ ኣብ ዝረዓለ ጥር ዝበፂሑ ብኤርትራ ዘናቕሓሉ ነዚ ቃልሲ ዝግፈሉ ስለ ዝነበረት ምንቅስቃስ እንዳበርትዕሉ ዝኸደሉ ግዜ እዩ ነይሩ እዚ እታ መጀመርያ ንሕና ዝገበርና ነቲ ኣብ ውሽጢ እቲ ዘጋጥመና ሽግር ከመይ ጌርና ንፀሮ እዩ እንታይ ክንግብር ኣለና ንዝብል ሕቶ እቶም ኣብኡ ተኣሲርና ዝነበርና ብደረጃ ተጋላሓለ ኤርትራ ኣብኡ ተኣሲሮም ዝነበሩ ብደረጃ ሕዝቦ ሓይልታት ዝበሃሉ ከባዕል ሓይለ ድሮ ነይሩ ሓይለ ድሮ ሕጂ ብዚ ተቐዳሚቲ ስጉምቲ ዝወሰድና እቶም ኣብ ፖለቲካ ተኣሰርና ሓደ ብዝወሓደ ከም ደቂ ሃገር ሓደ ዓይነት ኣተሓሳስባ ክልወና ዝብል ገንጋም ወሲድና ብወገና ማለት እዩ ኣነ ይኹን እቶም ኣብኡ ውፅእ ስለዚ እንታይ ኮይኑ እቲ ኣብ ውሽጢ ሰውራ ኤርትራ ስጋ ሕጂ ክልተ ሰለስተ ውድባት ከልዉ ዝኽእል ከም ኮንሰርናና ንክንፈለጥ ክንመሃረሉና እዚ ቤት ማእሰርቲ እዚ ወላ እዚ ኩሉ እዚ እንደገጢሙና ኮላ ንሕና ነቲ ሽግር ክንፈልጡ ኣለና ንዝብ ሕቶ ከምሽዮ ኣነ የቅርብ ብዙሓት ሰባት እውን የቅርቡ ሕጂ ብዚኣ እንታይ ሞ ክንገብር ኣለና ንዝብ ሕቶ እቶም ብፖለቲካ ተኣሲርና ዘለና ብደረጃ ሻዕብያን ብደረጃ ናይ ተጋላሓሪ ኤርትራ ከም ረፕረዘንት ጌርና ከም ፎርም መጀመርያ ፎርም ና ጅታያ ንገብር ሽማግለ ነውፅእ እዛ ሽማግለ እዚኣ ኣነ ተስፋይ በላይ ፍፁም ከምኡ ዝኣመሰሉሎ ነዞም ጉዳይ እቶም ኣብዛ እዋን እዚኣ ከም ገስት ስፒከር ኮይና ነቕረቦም ኣብታ ቤት ማእሰርቲ እውን በዓል መን ኮኑ ዑመር መሓመድን ሓይለ ድርዑኹ ጅብኡ ዝተማሃርናይ ብዙሕ ነገር ኣብኡ ተማሂርና ኣሎ ኣብኡ ዝሃቡና ቃልሲ ትፍልያቶም እቲ ኣገባብ ፋታትሑ ብዙሕ ዲቴል ኣብኡ ንሕና ሓተቲና ኣብ መጨረሳ እውን ትንሰቶም ዝቡና ስለምንታይ ኣብ ተጋላሓሪ ኤርትራ ተፈጭሎ ኣብ ተጋላሓሪ ኤርትራ ስለምንታይ ዝባሒልታት ትፈንጭላ እዞም ኩሎም ታሪክ ኣብቲ ናይ ቀዳሚ ናይ ዋዕላ ናይ እንታይ ዝብሎ ናይ ቀደር ዓማ ብናይ ባይቶ ናይ ኣደውባሓ ዋዕላ ናይ ሱዱዕላ ዋዕላ ናይ ኣገባብ ቀላልሳ ካብ ተመክሮ ሃብ ነቨርሲን ከም ቃልሲ ጉቡእ ዝጥምጥ ነቲ መድረክ እውን ነቶም ኩነታት እውን ፅቡቅ ገይሩ ዝገለፅ ዑመር መሓመድ ና ብወገን ሓይለ ክትሪኦ ከለካካ እቲ መብዛሕትና ናይ ለፍት ትሬን ዘለና ስንዳን ግርጭታት ናቲ ናይ ሰውራ ምላዓሉን ኣብ ሓደ ሃገር ከዓ ተኻልኣዊ ግርጭት ከመይ ጌርካ ክፍታሕ ከምዘለዎን ኣብ ኤርትራ እውን ካብ ሓደ ውድብ ካብ ኣርባዕተ ውድብ ሓሙሽተ ውድብ ፅ ስለዚ ኣጋፋት እዩ ከም ሓደ ፀላዓ ዘለና ኣብ ሓባር ኣፋታትሑ ግርጭታት ኣብዚ መጀመርያ ከም ማባእታን ከም ተመክሮን ከም ቃልስን ብዝያዳ ዝነበረና ኣራዳኣ እናሰፍሐ ዝኸዘሉ ግዜ እዩ ነይሩ ስለዚ ሓደ ከም ፅሪ መግዛእቲ ንቃለስ ዘለና ዘቀራርበና ነገር ከም ዘሎ ካልኣይ ኣብ ውሽጢ ሰውራ ተፈጢሩ ዘሎ ትሽግር ከመይ ጌርና ብሓላፍነት ደረጃ ነዚ ኣብዚ ጉዳይ ዘውርቕና ዘሎ እንታይ እዩ እቶም ሽግራት ከመይ ጌርካ ንምፍላጥ ዝተምሃርናሉ መድረክ እየ ዝብሎቲ ግዜ እዚ እንዳተገብረ ከሎ ከም ደይሊ መዓልታዊ ኹን ሰሙናዊ ኹን ውርሓዊ ኹን ኣብ ዝተፈላለየ መፅሓፍ ምንባብ ኹን ከምዝበሉካ ኣብ ናይ ቋንቋ መምሃሩ ኹን ናይ ዓረብ ቋንቋታት ምህራም ኣብቲ እዋንቲ ናይ ትግርኛ ንፈለጥና ግን ዓረብ ክንመሃር ኣለና ዝብርእቶ ኣብኡ ተጀመረ ከም ዝፍፅም ክብሎ ዝፀንሐ
ካለ እውን ኣፍልጦ ዘሎ ናይ ሰውራታት ናይ ዓለም ክገልፅ ዝኽእል ሰብ እናሎ ኮይኑ ፅቡቅ ኣስተምሮ ነይርዎ። እዚ እንዳከደ ሕጂ እንታይ ፈጢርና ሓደ ብቀረባ ከምንከልዚ ሃገር ወላ ምስ ፍላያትና ብሓደ ክንነብር ክኢልና ካልኣይ እቶም ኣብቲ እዋንቲ ክገጥመና ዝኽእል ሽግራት ከዓ ንዕና ምናልባት ፀላእ ድህናሎ ኮይኑ ሳልሳይ ከማ እቶም ኣብቲ እዋንቲያ ተኣሲሮም ነበሩ ደቂ ሃገር ዝተፈላለየ ክራማ ከመይ ገርና ምንቃሕ ነበሩ ሕጂ እቲ ኣብቲ ዋዕላ ናይቲ ንገብሮ ነበርና ዳርጋ 6-8 ወርሒ ዝኾን ዳርጋ ዓመት ዝኾን ኣይፍለጠና ነሩ ወላቲ ግዜ ጥራይቲ ናይ ኮርት ታይም ንወፅእና ኣዝ ብወገና ዘካየድና ብወገና ቪድዮካ ጠፊ ኣላ ከምገለ ካሜራ ስከቸግበራ እንታይ ኮይና ዳውዳ ኣራይ ድሓነ ቀፅል እሞ እንዳቀፀልካ ክስታይ ግበር ናይ ኩላና ስታሕ ገብር ናይ ኩላና ጠፊያ ላ ኖኖና ናትካ ጥራሕ ኦኬ ተመሊስካ ነ እስ ርአያ እንደገና ስለዚ ብሓጪሩ ብዙሕ ተማሂርና ሓደ እቲ ናይ ቃልሲ ሕሪና ካልኣይ ነቶም ኣብ ኤርትራ ተፈጢሮም ዘለዎ ሽግራት ከዓ ክእለ ዝኽእል እምነት ነርና ንሓድነት ጉዳይ ቀዳሚ ፓሮሪቲ ና ስለዚ ስጋ ኣብቲ ዝግበር ዝነበረ ናይ ኣብ መንጎ ክልተ ደቂ ሃገር ናይ ኩናት ብኩናት ምፍታሕ ኣረዳእና ጉጉይ ዝብል ዳ በፅሕና ኩላና በፅሕና ግን ከዓ እቲ መፍለኦም ኣብቲ ታሪክ ዝረከብና ምሳሌ ናይ ኣደውሓ ውፅኢት ናይ ኣደውሓ ከም ዋዕላ ባይቶ እቲ ምክንያት ጠንቅምቲ እወንቲ ዝቅርቦን ዝነበሩ ሪዝን ናይ ምፍላዮም ከም በዕል ዑበሊን ይኮኑ ሸዕብያ ኮኑ ሰልፊ ናፅነት ክንሪኦ ከለና ከዓ ኣብ ሃልፊ ብሰልፊ ናፅነት ማኒፌስቶ ንሕና ዕላማናን ዝብል ዲቴል ዕጉባታ ነበርና ምክንያት ናይቲ ሽግር ሃለዉ ዳኣ እምበር እንታይ ማለት ከይዱ ከይዱ ኣብ ውሽጢ እዚ ቃልሲ ተጋል ሓደ ረካብ 60-70 ዝነበረ ኣብ ውሽጢ ኮይንካ ዳ ክፍላ ፍታሕ ዝክ ንበር ካብ ደገ ወፂካ ዝፍታሕ ካልኣይ እዚ ማኒፌስቶ ወፂ ዘሎ ናይ ሰልፊ ናፅነት ከዓ ንጉዳይ ናይ ህዝቢ ኤርትራ ነቲ ግርጭታት ክፈትሑ ይክእልን ባዕብኡ ናይ ብምክንያት ነቲ ናይ ሕብረተሰብና ሽግር ተበልፅካ ጥራይ ናይ ስልጣን ጉዳይ ንህዝቢ ኤርትራ ናብ ሓደጋ ክውደቅ ዝበር ኢና ስለዚ ወላ እኳ ምክንያት ሃለዎ ንክፍለ ግን ኣይብቅዑን ስለዚ ኣብ ህልውነቱ ኣብ ኣማፃፅኡን ኣብ ኣሰራርሑን ብዓይኒ ናይ ሃገር ፀረ መግዛእታ ተቃላፅስካ ንዘቅረቦ ሪዝን ቅቡል ኣይረከብና ናይ ሰልፍና እቲ ናይ ማኒፌስቶ ናይ ሰልፍና ስለዚ ከመይ ጌርካ ፍታሕ ንዝብል ሕቶ ከዓ ነተን ክልተ ውድባት ዝወሰዶ ውሳኔታት ቀዳማይ ሃገራ ጉባኤ ብመጠኑ ነቲ ንዓቶም ንከመይ ጌርካ ኣለ ንዝብል ሕቶ ፍታሕ እውን ነይሩ ስለዚ ከም ቴዎሪ ክትሪኦ ከለካ ከም ተግባርን ክትሪኦም ከለካን እቶም ሽግራት ክትሪኦም ከለካን ምስ ናይ ማፃ ፀረ መግዛእቲ ዝቃለ ዝነበሩ ናይ ሰብራ ኤርትራ ማዕብሉ እውን ብዙሕ ኣብኡ ተማሂርና ሓደ ካብቲ ኣብ መጨረሳ ነዚ ናይ ምስም ሓድነት ተባሂሉ ንዝግበር ዝነበረ ተመክሮም ባይታ ናይ ምእላይን ናይ ምሕላፍን ከማን ተጋላ ሓደ ኤርትራ ዓበ ምስክር ይትውድእ ስለምንታይ ቀዳማይ ሃገራ ጉባኤ ዝገበሮ ውሳነ ኣብ ካልኣይ ሃገራ ጉባኤ መፅኡ ገንጊሙ ከማን ነቲ ውሳኔ ከመይ ገይር ክፍታሕ ከምዘለዎ ዝገበሮ ክትርኢ ትኽእል ስለዚ እንታይ ማለት እዩ ብጉባኤ ዝተወሰነ ውሳነ እውን ብጉባኤ ከመይ ጌርካ ክእለ ከምዝኽእል ሓደ ካብ ትምህርቲ ባይታ ዝነበሩ ህዝባዊ ጥለብ ዝነበሮ መድረክ ስለዚ ሰንበል ከም ኣነ ክሪኦ ከለኹ ብክልተ ሸነካት በቲ ንፀረ ነቲ ንዓማፅ ስርዓት ብዝያዳ ኣብ ውሽጢ ኮይና ብዝያዳ ንምህረሉ ግዜ እዩ ኣብቲ እዋንቲ እውን ብወገና ዝገበርናዮን ብወገንቶም ዓበይቲ ህዋትና ዝገበሮ ኮንትሪቢሽን ነቲ ብዝተፈላለየ ክራይም ኣትዮም ከምን ኣብቲ ሃገራዊ ቀልሲ ከመይ ገይሮም ክእቱ ዝገበርና ምንቅስቃሴ ክርኢ ዝኽእል ኣብቲ ግዜ እቲ ዝነበርና ምስቲ ኩሉ ምረቱ ምስቲ ኩሉ ጉዕዙ እቲ ካብኡ ዝረከብናዮ ተመክሮ ግን ንመፃኢ ናና ናብ ቀልስና ዓብይ እጃም ይቡና ኣባሊፉ ፍፁም ቀፅላ ቅፀል ተክልያ ፍፁም ፍፁም ናባኻ ክበርሓ ማይ ናባኻ ፍፁም ናይ ሰማዓካሚት ግበርሚት ግበረ ርሳዕና ንዲና ሕጂ ሰምዑን ኣለኹም
ኣብቲ ካሜራ ድወ ወይ ካብቲ ናይቶም ዘይተፈርዱ ካብቶም ፖለቲካዊ ንእስራት እቶም ደይ ናይ ፖለቲካዊ እስራት ይበዝዑ ነይሮም ብዕርዮም ይበዝዑ ከማ ብቅሩብ ዘይኮነ ኣብኡ ድረኣኽዎ ነገር እንታይ ነይሩ ብሸነኽ እቲ ናይ ህዝባ ሓይልታት ወይ ህዝባ እቲ ሰልፊ ናፅነት ኤርትራ ክፋእ ነይሩ ክፋእ እንታይ እዩ ናይ ፖለቲካ ክፋእ ማለት እዩ ንሕና ከምዚ እዮም ዝብሎ ዘሎ ኣብቲ እንታይ ስለምንታይ መን ምስ መን ክንካታዕ ከሎና ወይ ክንዘራረብ ከሎና ዑመር መሓመድ እውን ብዕለት ብሰዓት ብመዓልቲ ብቦታ እዩ ድዛረብ ክገልፅ ከሎ እሳቶም ግን ተዋፊሮም ናብቶም ህዝቢ ብዙሕ ምንቅስቃስ የካይዱ ነይሩ ውፅኢቱ ከማን ምስ ወፃና ርኢናዮ ብዙሕ ካብቲ ገባር ናብኦም ዝኸደሎ ንኣብነት ኣብኦም ክጠቕሶም ዝደለኣኒ ሕጂ ሓደ ብዓብዩ ሃይለ ክኸውን ከሎ ብድሕሪኡ ዝነበረ ግረዝግሄር ነይሩ እንደገና ድማኒ ሸክ ዳውድን ማሓመድ ዓልን ዝበሃሉ ክልተ ሰብ ነይሮም ኣብ ነዚኣቶም ንኣብነት ገለ ሰባት ብካልእ ክገልፅዎም ሰሚዕ ኣነ ንሳቶም ብሰበ ተላኢኹም ነቲ ኣብ ከባቢ ዓዲ ቀይሕን ሰንዓፈን ዘሎ ህዝቢ ንምክሳብ ኢሎም ሰበ ዝለኣኹም እዮም ነይሮም ግን ተጋላሕነት ኤርትራ ስለዝፈለጠቶም ሒዛቶም ሒዛቶም ድማ ጉዳዮም ክትምርምር ንታሕቲ እንዳወረደት ኮላ ኣብ ከባቢ ቁርደት ናብ ፀላኢ እዮም ኢዶም ሂቦም ዳሕራይ ፀላኢ ፈሊጥዎም ካልእ ዝተፈለየ ምንቅስቃስ ከም ዘለዎም ካብ ቁርደት እዮም ተኣሲሮም ነስመራ መፂኦም ሰንበላእትዮም ማለት እዩ እዚኦም ብዙሕ ዘይተደለየ ምንቅስቃሳት የካይዱ እውን ነይሮም ነዚኦም ክከላኸሎም ዝኽእል ነበረ እንተ ነይሩ ሓመኑር ዒራቅ ነይሩ ሓመኑር ዒራቂ ስለምንታይ ዒራቂ ዝበሃል ካብ ሜዳ ኣብ ዒራቅ ከይዱ ወታደራዊ ትምህርቲ ስለዝተማሃረ ማለት እዩ እቲ ኮይኑ ግን ዘይሩ ዘይሩ ዳሕራይ እውን ኣብቲ መጨረሽታ ዳርጋ ኣብ ምፍልላይ ደረጃ በፂሕና ነርና ብፍላይ ከዓ እቲ ሸነኽ ንኣብነት በዓል ፃዕዱ ባህታ እኮ ምሳና እዩ ተኣሲሩ ኣብቲ ዝተገብረ ናይቲ ጀነራል ዓመልያ ኣብኡ ኢድ ስለዝነበሮ እዩ ኣነ ንዓይ ተኣሲሩ ይፀኒሕኒ እው ይፀኒሕኒ ግን ምስ ድሩዕ ምስ ተራኸቡ ፃዕዱ ባህታ ሽዑን ሽዑን ተቐይሩ ሕጂ እንታይ ንምባለ ዝኩሉ ዝብል ዘለኹ የስ ቱ ቴል ደ ትሩዝ ኢዝ ጉድ ግን ኣት ደ ሰም ታይም ከዓ ካምፔይን ናይ ምክያድ እንዳተካየደ ከሎ ሲ ፀሪኡ ብሸነኽና ዝግበር ኣይነበረን ፈፂሙ ዋላ ሓደሽቲ ብድሕሪኡ ድመፁ ዝነበሩ መብዛሕትኦም ተጋደልቲ ናይ ተጋላሕነት ኤርትራ ንኣብነት ተወልደ መፂ ነይሩ ወደ ቦይ ገብረስላሴ ዓዲ ቀይዕ ካልኦት ንመፁ ነይሮም ግን ቲምንቅስቃስና ብዙሕ ክስታይ ኣይነበረን ዑመር ከዓ ነታ ታሪክ ጥራይ ድገልፀ ነይሩ እምበር ዋት ቱ ዱ ኔክስት ብዙሕ ሓያላት ኣይነበርና ንሳቶም ግን ነዚኣ ኩላ ንኣብነት ንዳንኤል ናበይ ክኸይድ ምዃኑ ይፈልጥዎ ስለዝነበሩ ብዙሕ እውን ገፂብዎ ይነበሩ ምስ ወፀ እውን ንሳቶ እሱ ናብኦም ኣይክልን ዝኩሉ እንድሕር ኮይንኩም ምስ ኢትዮጵያ ተሓባቢሩ ናብቲ ኮመርሻል ባንክ ድዩ ገለ ናቶም ጠበቃ ኮይኑ ነይሩ ዳዕራይ ዘይሩ ዘይሮ ከማን ብሻዕብያ ይተቀቲሉ ስለዚ ብድሕሪኡ እቲ ናይ ቤት ፍርድን ናይ ገለመለን መፅኡ ቤት ፍርዲ ክንመላለስ ጀሚርና ማለት እዩ ቤት ፍርዲ እውን ከምቲ ቀዳማይ ዝገለፅናዮ ቅድም ሓንሳብ ሓደ ነርና ዳሕሪ ኣብ ክልተ መቂሎምና ኣብ ክልተ መቂሎም ድማ ንዑመር መሓመድ ሞት ፈሪዶሞ ንዓይ 10 ዓመት ፈሪዶምኒ እቶም ካልኦት ምሳይ ዝነበሩ ትሕተይ ማዕረይ ዝተፈርደ ወዲ በላይ ነይሩ መስለኒ እዮብ ከዓ ነቲ ሓንቲ ጉጅለ መሪሒ ወስድዎ ነይሮም 15 ዓመት ተፈሪዱ ትሕቲ እዮብ ዝነበሩ ድማ ገሊኦም 10 ገሊኦም 7 ገሊኦም 5 ተፈሪዶም ወዲ መምር ኢሳቅ እያስ ኢሳቅ 2 ዓመት ዝተሓተ ተፈሪዱ ስለዚ ካብኡ ኣነ ንካሜራ ካትሩ ከይደ እዮብ ከዓ ንካሜራ ችንከ ከይዱ ማለት እዩ ኣብ ካሜራ ኳትሮ ድማ እቲ መጀመርያ መርሓባ ኢሉ ዝተቀበለኒ ዘጋየሸኒ ዘቃባጠረለይ ከም ቆልዓ እውን ከምዚ ገይሩ ዝሕብሕበኒ ዝነበረ ንዓይ ኣይርስዑን መንግስተ ሰማይ ዋርሶ ወልደዳዊት ተመስገን ንዓይ ብዙሕ ኣሊኒ ሕሉፍ ሓሊፉ ክዳኒ ሰፍየለይ ነይሩ ቀምሻ ሰፍየለይ ስረ ሰፍየለይ ኣብቲ ምብላዕ ምስታይ እውን ብሓንሳብ ምበልዕ ብሓንሳብ ምሰቲ ነርና ብድሕሪኡ ድማ ናብ ካሜራ ሰይ ኣሰጋግሩን ኢለ ተሰጋጊረ ነረ ናብኣ ዝሰጋገረትኒ ምክንያት ኣነ መልእኽቲ ብክያር ዓለ ዝመፅት ገለገለ ሓበሬታታት ካባካ ዝደልዮ ስለ ዘሎ ንከምዚ ዝኣመሰላ ሰበይቲ ካሜራ ሰይ ንግርማይን ሓደ ወዲ ነይሩ ምስ ግርማይ ዝቀርብ
ምን እንተን ከምዚ ዝበሃላ ሰበይቲ ኢለዮም ከማን ርእዮምኒ ስለዚ ተን መልእኽተ ይመሰብ ፃሕኩ ከዓ ምለሱንን ኳትሮ ኢሉ ከዓ ኳትሮ ተመሊሰ ማለት እዩ ክወፅኮ ኣለዉ ካብ ካሜራ ኳትሮ ወፅ ማለት እዩ ከመይ ኢልና ከምዝወፃና ሰዓት ክንደይ ከምዝወፃና ዳሕራይ ንዕልሎ ኣሉ እዚ እዮ ትውስኸላ ተልዩ ከዓ ንሕና ከም ብዝለዓለ ጠርዚ ኣብቲ ቃልሲ ዝኣተናሉ መድረኽን ተመክሮ ሰውራ ኤርትራ ውን ብዝያዳ ዝተምሃርናሉ ባይታ እያ ዝብለቱ እዩ ናቤት ማእሰርታ ንኾኑነቱ ነቲ ሃገር ወላ ንሃገራዊ ናፅነት ወላ ተባሃል እቲ ውሽጣዊ ሽግር ናይ ህዝቢ ኤርትራ እንታይ እዮም ዝብል ሕቶ ነቶም ኩንነት ናይ ህዝቢ ኤርትራ ውን ፅቡቅ ጌርና ዝተምሃርናሉ መድረኽ እየ ዝብለቱ ቤት ማእሰር ሕጂ ካብቶም ኣብቲ እዋን ተዓበይቲ ዕርከናት ዝነበሩ ርዝግር በዓል ጠበቃ ባዕስዮም ባዕሉ ዳዊት ከምኡ ብዙሓት ዝተፈላለዩ ነዚ መድረክ እዚ ንናብኳ ከም ፖለቲካዊ እስራት ኮይና ዋላ ነቶም ብካልእ ኬዛት ዝመፁ ዓብ ጎዝጓዝ ዝካየድ ነይሩ እዩ ከም ትምህርቲ ከም ደቂ ሃገር ነቲ ዝገበሮ ክራይምስ ከምዚ ሪሃብሌሽን ንብሎም ዝዓዲ ወላ ዓሰርተ ግዜ ክራይም ግበሩዳ እምበር ነቲ ክራይም ከም ደቂ ሃገር ውን ኣብ ርእሲ ሂወቶም ከመይ ገርቡ ስለዚ ከም ትምህርትን ከም ተመክሮን ንዓና እዚ ኩሉ ወላ ሽግር ሃለወና እዚ ኩሉ ዓመፃ ብርእሰና ምፃእ ምንም ዝያዳ መልሲ እዩ ኣበርቲዕና ካልኣይ ነቲ ሪዝን ዘቐርብ ዝነበረ ብደረጃቶም ተፈንጨልቲና ዝብሉ ሪዝን ናይ ዕበልን ኩሉ ናይ ሻዕብያ ኹን ቅቡልነት ኣይረኸብና ሳልሳይ ናይቲ ሰልፊ ናፅነት ኢነ ማኒፌስቶ እውን ቅርያትና ፅቡቅ ጌርና ርኢና ሓደ ተመኪርናሉ መፂና ቅድሚ ሕጂ እውን ገሊፅና የርና ኣብቲ ግዜ እናተንቀሳቀስና ኩሎና ነቲ ብውሽጢ ካብ ኤርትራ ገለ ካብ ጀባ ዝመፁን ካብ ሻዕብያት ካብ ሰልፊ ናፅነት ዝመፁ ብፆት ማለት ካድራእ እንታይ ዝበሃሉ ፍላይነት ነይሮም እዮም ዝረኽቡና ኣብቲ እዋን ተዝሃቡና ሪዝን ናዕና ሪዘርቨሽን ነይሩና ሕጂ ሃይለ ክፈና ኣብ ርእስና ኮንቪንስ ክገብረና ዘይከኣለ ሓደ እቲ ምንቅስቃሱ እቲ ማኒፌስቶ ሃይማኖታዊ ጌርና ብሃይማኖት ጌርካ ኤርትራ ክርስትያን ወላ በ ወላ እስላማዊ ብል ሃገር ናፅነት ክተምፃ እዩ ትብል ካልኣይ ቅሬታ ወላ ተለካስ ነቲ ቅሬታ ኣብ መንገዲ ፕሮሰስ ነቲ ናይ ኣደውሓ ብሓባር ነቶም ኣብ ኣደውሓ ዝመፁ ሊደርሽፕ ክንሪኢ ከለና ከ ናይ ቀደል ዓማ ዝበዋሳቶም ከ ኣስማቶም ዑመር ክገልፆም ከሎ እቶም ዝተፈንጨሉ በዝሑ ካብቶም እቶም ቅሬታ ዘኣለና ዝብሉ ከም በዓል ሻዕብያ ዕበሊን ከምሰርመ እሶም በዝሑ ካብቲ ናይ ተጋላ ሓደ ኤርትራ ዝነበሩ ዝተረቡ ስለዚ መፍለይኹም ካልእ ድኣ ምክንያት ኮይኑ እምበሪ ኣብዚ ሃገር እዚ ሓደ ፀር መግዛእቲ ንቃል ፀላኢና እውን ሃደስላስዮ ናይ ሽዋን ኤምፓየር ካብ ኮነ ንዓኹም ዘፍሊ ምክንያት የብሎም እዛ ሃገርኩማ ዘለኹን ኣብ ህዝቢ ኤርትራ እውን ሓደጋ ከምፅ እዩ ንህዝቢ ኤርትራ እውን ናብ ሽግር ከውደቆ እዩ ከምቲ ዝገምገምና ብዝተካኣለ መጠን ከም ደቂ ሃገር ኣብ ውሽጢ ሃገር ንዓና ከፈላለና ስለዚ ፅኑዕ እምነት ነርና ናይ ሓድነት ርእቶም ስለዚ ዝተወሰኑ ዘለኹም ስግምቲ ስለዚ ብዙሕ ካብቲ ዝነበረና ካብ ተመኮርናሉ ካብ ጉዕዘናን ነቲ ባህሪ ናይቲ ውድብ ከዓ መላለዩ ቀልጢፍና ንሕና ናይ ምርዳእ በፅሕና ናይ መሰልኹን ናይ ፍትሕኹን ናይ ርእቶ ምምፃእ ኣብዚ ሃገር እዚ ንውሽጣዊ ጉዳያቱ ንኸርኢ ተሸፊኑ ዝኸይድ ኦርጋናይዜሽን ከም ምኳኑ መፀብረቕታ ረኪብና ንሕና ማለት ካብዚ ካብቶም ቀደም ተመክሮ ዘምፅና ማለት ብኡ መጠን ከ ኣብ ቃርሲ እዚ ሓጂ ኣብቲ እንታይ ተማሂርካ ኣብ ስንበል ተልካኒ እዚ ተማሃረ እንታይ ግፍዕ ርኢካ ተልካኒ ዝዓንተ ወይ ፍፁም ክወፁ ፅንዐ እቲ ብቲ እዋንቲ ንዓና ኣብ ፍርዲ ክንቀርብ ኮልና 15 ዓመት ከቢድ ከምቲ ንእስነትና ግን 15 ዓመት ክንእስር ከምዘይኮና ከዓ ነቲ ኩነታት ንሕና ተቐቢልና ኢና ሕጂ 15 ዓመት ዝበለና ብዙሕ ሰብ ስንብድ እዩ እታ መጀመርያ 15 ዓመት ዝበለና ኣነ ድሕሪ ኣብ ሓምሻይ ከምዝብሎ ፍፁም ኣብ ኣርባዕ ተኸይዱ ኣነ ኣብ ሓምሻይ ክምስከትኩ ኣብ ውፅፅንሑ ንውፆት መን እዮም ነይሮም ስዩም እዩ ነይሩ ስዩም ምናልባት ግርማይ ወስኸለ ይኸውን በዓል ስዩም እዩ ወልዳዊት ራብዓይ ከም ዝነበረ ፈልጥ መጀመርያ ምስዓተኩብታ ካሜራ ሓሙሽተ
ኣብቲ ድራር መፅ ድራር ድሕሪኡ ኣብ ውሽጢ ሓደ ሰዓት ዝኾን 2ሸ ኾን ከሎ ኩሉ ሰብ ኣብታ ሰርክል ናይታ ካሜራ 5 ትበሃል ከምዝኾኑ ኣብኡ ትዘውር ኢኻ ትዘውር ንሓደ ሰዓት ን2ተ ሰዓት ኣብ ውሽጢ እታ ካሜራ ማለት ቅድሚ ምድቃስካ ኩሉ ከዓ ፍርናሽካ ኣለካ ማለት ሕጂ ሓደ ሰብ ረክባነ ክንደይ ጌርካ ብሎም ዝዓዲ ኣብዚ ቤት ማእሰርቲ 25 ዓመት ገረና ቦ 25 ሕጂ ሓሲቢ ኣነ ወዲ ክንደይ ዳ መፅኢካ ተብልኮ ወዲ 24 ዓመት ይብልኒ 25 ወይ 47 ኣነ ኣነ ወዲ 21 22 ኣለኹ ስለዚ 15 ድሓነ እዩ ሞ ድሓን ክወፅእ ኣነ ይብሎ ኣለኹ ኣነ ሕጂ ኣይትሸገር እዛ ዓመታት ኣይትቁፅሪ ከመይ ጌርካ ሓሊፍከያ ተብልኮ ኩሉ እቲ ታሪኩ ነግረኒ ስ እሱ ተፈርደ ሙሉእ ሕልፈቱ እዩ ተፈርዩ ማለት እዚ 35 ገለ ተፈሪዱ ነቲ 25 ሕጂ ኮፅ የብለና ክንደይ ጌርካ ተብልኮ 25 ሓንቲ ነገር ሰብ ጥራይ በስ ብዛዕባ ናይቲ ኩነታት ናይ ሃገርና ፖለቲካ ተኣሲረ ከም ዘለና ስለ ዝፈልጥ ከመይ ኣሎ ናይ ህዝብና ብዙሕ ነገር ኣብ ውን ዳዕለለ ከም ዕላለይ ሕጂ ንዓይሱ ከም ዓብዪ ናይ ሞራል ካልኦቶም ብፆት ኣብኡ ዝነበሩ ነቲ ዓመታት ኣብ ግንጋሚ ትና ግን እዚ ዓመታት ካ ክንመሃረሉ ለና ዝብል ፀብፃብ ወሲድና እንታይ ክንገብር ንክእል ዝሕቶ ካ ኣብቲ ቁፅሪ 5 ዝያዳ ኸይና እዚ ካብዘይ ተበጊስ ኣነ እንታይ ዝብል ኣብዚ ሕጂ ንማዓልቲ ንሪኦ ነቶም ግፍዕታት እዮም ኩሉ ግዜ ማእሰርቲ ወዲሰብ መሰሉ ተዳ ብሂፍካ እቲ ዝለዓለ ግፍዒ ግን ከዓ ነቲ ግፍዒ ብዕላማ ዳናእስርካ ወላ ሓንቲ ሽግር የብሉ ንዕላማኡ ዝመውት ንዓ መስዋት ንሕና እኳ ተኣሲርና ግን ብዙሓት ብፅኦት ግንበሮም ዝደፉ ኣለዉ ኣብ ቃልሲ ናይ በዓልቶም ብፅኦትና ናፅነትኩም ረኸቡ ንሕና ናፅነት ናይ ህዝቢ ኤርትራ ንሕና ገበኛት ኢሎም ተኣስሩ ብፅኦትና ብኡ ኣለዉ ዓብ ሞራል ዝሃቡና ነቲ ታሪክ ብግቡእ ገይሮም ነቲ ህዝቢውን ኣብወላ ተኣሲሮም ከለዉ ብውሽጢ ብደገን ከመይ ጌርና ክንቀሳስ ከም ዘለና ካብዚ ተበጊሰ እንታይ ከኣትልካ ኣበየ ከኣቱ ደሊ ናና ምስቲ ኩነታት ናይ ኤርትራ እንዳበርትዕቲ ማለት ተገናሓ ኤርትራ ኣብ ልዕሊ ትምንቅስቃስ ኣብ ውሽጢ ከተማታት ናይ ኤርትራ እንዳበርትዕ ዝመፀሉ ግዜ ምስቲ ላዕሊ ዝነበረ ህዝቢ ብዝያዳ ወሳሉ ከባቢ ከምዝነበረ ፈሊጥና ኣለና እተዓወት እውን ተቃልሲ እውን ኣብ ውሽጢ ነዊሕ ግዜ ኣብ ቀረባ ግዜ ክመፅእ ከምምኳኑ ተዓወት ንሕና እውን ካብዚ ቤት ማእሰርቲ ክንመፁ ከና ምሉእ እምነት ነይርና ካብዚ ዝብገስ ብዝተፈላለየ ሓበሬታ ካብ ደገ ዝመፁ ሓበሬታ ነይሮምና እቶም ደገ ዝመፁን ዝቡና ውሽጣዊ ኩነታትና ነይሩ እዚ ሓንቲ ከይረሳዕኹም ቀልጢፍና ክነላለ ዝገብር ኣብኡ ዘጋጠመና ሓደ ሰብ ነይሩ ኣብ ውሽጢ ካሜራ ቅድሚ ሓምሻይ ካሜራ ምእታዊ መድሕሪ ፍርዲ ማለት እዩ ቅድሚ ፍርዲ ሓንቲ ዓንተ እዩ ዝረሳዕኳ ነይሩ ኣብቲ እዋንቲ ትፀላዒ ኩሉ ግዜ ወላ ዝኩሉ እንዳገበርካ ኩሉካ ኣብ ውሽጢካ ፀላእ ዝተደልካ እዩ እንታይ ትገብር እንታይ ትናትካ ቅልሲ ዝተደልካ እዩ ካብኡ ጀሚሩ ሓደ ነይሩ ኣብ ውሽጢ እታ ካሜራ ድወን ብላ ፀላእ ነይሩ ማለት ካብ ጃሱስ ነይሩ ሓደ ከዓ መምህር ተክለ ዝበሃል እዚ መምህር ተክለ እዚ ብፅንዓቱን ብጅግንነቱን ኣብ ቃስ ዘይጠራጥር ዘይደራደር ሰብ ከም ተመክሮኡ እውን ግቡእ ገይሩ ንዕና ፅቡቅ ገይሩ ተቐቢልናዩ ፅቡቅ ገይሩ ኮነ ናብቲ ዝግበር ነበረ ክታዓት እውን ነቕርቦ ነርና ትወዲ ከም ተመክሮ እውን ፅቡቅ ገይሩ ይበና ነይሩ ሕጂ እዚ ሓደ መዓልቲ ብዛዕባ ሓደ ሰብ ነግረኒ ነቲ ሰብ ትጠንቀቀሉ እዚ ሓደ ካብቶም ኤጀንት እዩ ናይ ኣብ ውሽጢ እዚ ካሜራ ዝካየድ ዘሎ ጉዳይ ይብለኒ ንሕና ግን ሓደ ኤጀንት ኮይኑ ክገብሮ ዝክእል ነገራት የብሉ እንታ ሓንቲ ክንጥቀመላ ንክእል እቶም ንዓና ዝረኽቡና ሰባት ምስ መንመን ክንዛረብ ከም ዘለና ንፈልጥ ኢና እቶም ብፆት ንበሃል ንፈልጥ ኢና ንፍፁም ተስፋይ ዘነ ኣብኡ ዘለዉ ጀምዓ ብምልኣቶም ንፈልጦም ኢና ዑመር ኩሉ ዝግብር ዓንተ ፍፁም ዝገልፆ ዝነበረ ንዛረብ ኢና እሞ እንታይ ንሓ ክንገብር ኣለና ንዝብሕቱ ነዝወዲ ጥራይ ብጥንቃቐ እዩ ሓደ ለይቲ ደቂስና ኩለና ኣብኡ ማይ ኣላ ናይ ማይ እንታይና ንብሎ ሰንከሎ ኣሎ ቪድዮን ኣሎ ነዛ ቪድዮን ለይቲ ደቂስና ኩለና እዩ
ነዛ ቪድዮ ነምፂሩ ይኸለኻ ኣብዚ ኣብዛ ርእሱ ጨፍሊ ቀብሎ እዚ መምር ተክለይ ጨፍሊቆ ሰብኣይ ኡኢሉ ኣፍንጮን ንክሳየት ንኩኑ ማለት ንሓት ሞይቲ ኢና ና ዋንቲ ሞይተ መን ሃሪሞ ኣይንፈልጥን መምር ተክለ ከምዝሃረሞ ንፈልጥ ኢና መን ሃሪሞ ኣይንፈልጥና ካብኡ ወይኖ ሒዞሞ ከይዶም ደርጋ ሞይቲ ኢና ንኢልና ናብቲ ኣዋንተ እዚ መምር ተክለ እንታይ ዳ ኣብ ማእኸልና ኣትዮካ ንሕና እቶም ደገ ዘለዎ ኮማነ ይኣኽሉና ኣብ ውሽጥና ኮይኑ ብዝናሕና ክዕግርግረን ኣብለል እሞ እንታይ ዳዕረ መፅኦም ኢንቨስቲጌት ገብሩኩ መን እዩ ንሕና ንፈልጦ ኢና ዝሃርሞ ሰብ ኣይንፈልጥን ዛንቲ ዝገብሮ ስጉምቲ ነበረ እንተወዲ ግርማ እውን ፅቡቅ ኣፍልጦ ኣለዎ ብዛዕቡ ኣብቲ ሕክምና ሽዑ ከይዱ ግርማ ኣብ ሕክምና ከሎውን ናብኦም ከይዱ ይኸውን ተወዲ ግን ዳርጋ ሞይቲ ኢናናሓንኳ ሞይቲ ኢናና ስለምንታይ ፍንጮን ሳይንትራ ስለዚ ሓደ ካብቲ ዝግበር ዝነበረ እዩ ካልእ ነቲ ዓንቶ እዩ ዝገለፅና እቶም ብሕልፊ ፖለቲካ እሱራት ዝነበርና ብተጋላ ሓደ ኤርትራ ኦፐን ማይንድ ነርና ክንመሃር ንኩነታትና ኣብ ጉዳይ ናይ ሃይለ ድርዑን ካብኣቶም ከባቢዮም ዝመፁ ግን ሓደ ካብ ፅበት ነቲ ክሲ ዝኸስዎ ካ ስካብ ሕጂ እውን ዝዛረቡ ዘሎ ብእስልምና ዶ ብዓማ ዶ ትሕቲ ዓማ ትበሃልሲ ሓደ ዓማ ኢሎም ክገልፅዋ ከለዉ ኣብቲ እዋንቲ ከም እስላም ዝርድእዋ ነይሮም ብዙሕ ግዜ እቶም ካልኦ ብካልእ ሸነካትና እዚኦም ዓማ እዚኦም ካልኣይቲ ብዕረባዊ ብምሕራት ብገለታት እቲኩሉ ገበናት ኣብ ውሽጢ ተጋር ንሶም ከለዉ ባዕላቶም ኣብ ርእሲ መሪሕነት ከለዉ ነቲ ዝነበሩ ካብ ስሳ ስጋት ሓደ ውሓ ዝነበሩ በዓል ቤት ክንሶም እቶም ስማታት ጠቢቆም ዝምፅዎ ዝነበሩ ቀልጢፍና ሕና ፈሊጥና እሞ እዞም ኣደ ክንደይ መራሕቲ ነገሩ ኢላና ሓቲተን ንርኢ ኣርባዓን ሓደን እ ምናልባት ውፆት ቁርባ ዝተሕጉዝና ኣርባዓ ሓደን እዮም ኣርባዓን ክልተን እዮም ካብዞም ኣርባዓን ክልተን ኣብ ተጋላ ሓትራት ዝነበሩ ዝስረፉ ነቲ ፍንጫል ምስ መፀ 2ስራን ሓደን እዮም ገለ እዮም እቶም ዝበዝሑ ናይ ቁወት ሓርሻ በዓል ዑማሮኹን በዓል ቁወት ሓርሻ ዕብያንን ወበለን ሰልፍናት ባዕሉ እስያስ እውን ኣብቲ ኣብቲ ባዕዶ ሓብ ሊደርሽፕ መፅኢ ካብቶም መራሕቲ ማለት ስለዚ እቲ ኢንቴንሽንኩም እቲ ናትኩም ክንፍለይና ነቲ ሽግራት ኣብ ውሽጢ ተጋር ሓታት ተፈጥረ ዘይኮነ ተንኮዝ ማኒፌስቶኩም ክኣግና እዩ ስለምንታይ ኣብ ተመክሮና እውን ዝጋጢሙና እዩ ንሕና ንፀደ መግዛእቲ ምስ ዘለና ስምዒት ንቃልሲ እንዶርስ ክንገብር ኢልና ዝኸድናሉ ግዜ ስኻትኩም ንዕና ዝነገርኩምና ነገር ኣሎ እዩ ስለዚ ከተሰልፉ ድሑን ኮይኑኩም ሓደ ብሃይማኖት ጥራይኩም ዓይነት ስሎ ስለዚ እዚ ንዑ ዲፈን ገብር ሓይለ ብዙሕ ነገርና ብከምኡ ይኮና ከም ፕሮግረሲቭ ናይ ለፍት ዘዘራርባ ኣሎ ናይቲ ናይ ለፍት ኣንግልስ ኣብ ፀረ መግዛእቲ ማዎ ናይ ማርክስነትን ገለምፂ ካሓዊስካ ምዝራብ ግን ሱት ላንጎጅ እዩ ስለዚ ናይ ካልኦት ሰውረታት ኣምፅኡ ዝዛርብ ከም ተመክሮ ግን ንሕና ኣብቲ እዋንቲ ተቐበልና እዮም ክንጉዕዞ እውን ኣብ ቃልሲ ሓቂ ነተረኸብና እዮም ከምቲ ንሳቶም ዝደልይዎ ውፅኢት እውን ድሕሪ ምስ ወፃናካ ካብቲ 700 ገለመለ 34 ሰባት እዮም ረኪቡ 34 ካባና ካብ ብፆትና ግለ ዝኸሰቦም ክልተ ሰባት እዮም ሓደ ፃዕዱ ባታ ካላከያሱስ ካብኦም ሓሊፎም ካልኦት ካብቲ ፖለቲካ ውድብ ተሰለፍና ኣብ ተጋላ ሓደ ኤርትራ ዝኸሰቦዎ ነገራት የብሉ ኣብቲ እዋንቲ ግን ከምዚ ሕጂ ፍፁም ዝበሎ ካብ ስምዒት ተበጊሶም በቲ ናይቲ ኣብቲ ካብ ሱሳስ ካብ 71 ዝተረኣየ ጉደላት ንዕ መዝሚዞም እዮም ነታ ኩነታት ንህዝቢ ኤርትራ ኣብ ሽግር ዝውዲቆሞ ዘሎ ስካብ ሕጂ እውን ዝቅፅእ ዘሎ እዚ ብወገነይ ስጋብ ኣብዚ ከመይ ገርና መጨረሳ ኣብ ምውፃና ግን ናብ ፍፁም ክውልፈ ደሪዮኑ ክምላለ እታ መጨረሳ ናይታ ስጉምቲ ናይታ ካብ ሰንበል ከመይ ገርና ክልውፃ ቀፅል ፍፁም ኦኬ ኣነ ቅድሚ ብቲ ናይ ምውፃና ገለ ምካደይ እንታይ ክገልፅ ደሊ እቲ ምንቅስ እቲ ኣብቲ ቤት ማእሰርቲ ቅድሚ ኣብ ቤት ፍርዲ ክንከይድ ከለና ጠበቃት መንግስቲ ባዕሉ ገይሩሉና እዚ ሕጂ ኣነ ንመን ይገልፀሉ ዘለኹ ነዚ ሓድሽ ወለዶ ነዚ ሓድሽ ኤርትራዊ ይገልፀሉ ኣሎ ንዓና እቲ መንግስቲ ባዕሉ ጠበቃ ሂቡና ኣብቲ ቤት ፍርዲ ንዓይ ከም ፍፁም በዝን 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 ጥፋተኛ ዲኻ ኢሎም ክሓትኑ ከለዉ ብ19 መኮንናትን ኦፊሰራትን ሽመኛታትን ብ19 ሰባት ቀቲልካ ኢሎም እዮም ንዓይ ፈሪ ከሲሶምኒ ካብዚኦም ገሊኦም ሽሞም ከማና ይፈልጦምና
يكون عنده قتلهم ولا بيهمون يفلت جين انت عارف بالدول له بزي تخسيس خنسي بزي تخسيس خنسي انت منجستي بعلو طبقه غير لينا تخيل ديها اي كلن مسولكو طبقه يمن شالك اهلو بهالو تون طبقه تقدم هيك زيهم تعلقكم كلهم تايلو اذا مصانات قول عزيهم تدا اخذ فردوهم كونكم نسوهم كتفردوا لهم قال لكم لهم مخنياتو بلا عليهم كفيلهم نيرهم تون ثلاثه فرادو مخنياتو نزي سوم حجي قلبيتكم مازالوهم منجستي نخي قلبت اكو يمدق قالو سنيرهم الهم ككاتعلنا يذكرناني عندنا دماني ابيت ما اسرتي ابسمبل مساتو قوم مالتي ابتي بيت ما امرمرا خلقو اوف كورس بزو حما بفلايد حل جبريوت قالتا بزو حما نغير نيرو هيوت كا هتطف تمرصو لغزيو نيرو ابسمبل مس مصانا جن مجمريا اب حدا جيف غزات يومنا 9 سنتيمتر نحدسب مرقزيتي وموغوتا مالتي تقدم ايت معلت زدقسنا لا فرناش هاي نبرنا ابت ذهبنا تنكو بدقسنا مالتي نصبح حيتو كن نسدرهم فرناش مترأس كوبرتا انسولا سدودلنا بالوميلومنا مصينا بجاما مصينا اذا ترى يد يكون ادماني نساتهم بعلهم اتبيت ماسرتي نوزوم يوب بعسرة بعسرة نحمش تنسب تغسيسون يرغبون أنا بعسرة حمش بعسرة تتشعة تغسيس اللغو قلوتكم مزاحة لنا درارة لنا كرس لنا ولا كوا زي تعوم يخونهم قيل سولوس سدرها مسيهم ناي سولوس ناي ربع مقبية مطلقة ندقنا حموس سدرها مسيهم ناي حموس ناي عرب مقبهاي مطلقة ندقنا سدرها كدام بعينهم ريوم خاص ناي قدامن ناي سنبتن ناي سونين دخون مقبل ما يوم صلنا نيرو بزي تراي كي تقطمناون ايتوم اب كاميرا كليت ويا كاميرا دوز نبرنا كابو وصينا نبي تمرت ناي مخد مسل اي نبرنا جين ابتوشتي كاميرا دو ايتوم ميتي 8 ميتن 20 نخون سب ناي دلاينا ناي بوليتيكال تمرتي مقلاسات نيرنا ناي دلاينا ناي استمهرو مقلاسات نيرنا ناي دلاينا تاريخ ناي منغر عدل نيرنا كم زي يتمثلنا زنو سيدي انا انت اخبلو زدل زدل خونا زي حزب حجي نزي حق بفلا حقش ولدو اب عدخا اب تنزع زوزع هاقر اتوم السورو زلو المقاء بحواتهم اذا انا خطو صوت انا حكو مسالي بلوم مسالي بلوم سلازي يتهاجرنا يزغل مسوات زغفلت هاجرنا نساخذ كون نساخوينا مسل كلوا مسل هاليوا غا نفس وكبسب ببت زدليو خنقاسقس ادلي يقولون ادلي يقولون سلازي كبزي تمكرونا تبغيسكم كبزي تمكرونا تبغيسكم كتغبروا ودلكم انغرالو خاني نغرالو خاني ودحنكم كابوت ناي موصا كمي كوينو بيت فرد خيدنا تفريدنا بتي كاميرا كواترو غمينيرو قال لهم تزغلطنا يا خوينو ابتي ناي موصا اغن كل هنا بحبار تم حمشتي ببشنا خنا نفلطو حبريتات اندهبنا كنقول صينات موصا مالتي ود حنكم نو ذا نيشتا خص يا كسل اجي تزرعلت مرض نبرت اجيب كلنا جبوغنا يعني تزلع على مريم زحلفكو مدرخ انكتمت كوينة تنزنبرا 4 ورحين اب مهرمتو خونو اب مقدقات خونو مبزحتو امس 7 سوشنا اقور كونا نمسكالو 7 انور مسا اب حانتي 4 ورح ازا اكلا بحانت شيلا يعني كالو يا رح اقبال اسكا قربتي مثلا ملو قاس كهن ري اكاود مانقستو هو تزلع على مرد تا على المرز على فكواب امرز على فكواب شلا ابا مالتي ابا جيب تعجب حجي تبطاتكم حنتيش تغزلا شلا لا ثلاث غزل بعد غزل لو بدري ابتي زمرمرلو غزيه ناي مرمرالو حجي مشت اب سومنس ثلاث غزيه خلت غزيه مرمرالن 4 طور هي ابيا صاري ابجا 4 طور حزيا تا مدقسي شاقع حنت شلا تا شلا كن غري غراح حفا بيلون مالتي تسرقع يكلل مشو محرمت لو مشو تازلعلت من رزح لبقوا جيب دحريو ابتا
ኣርባዕተ ወርሒ ከም ዝገበርኩ ሓደ ካብቲ ቁሩብ ዘጋጥመን ፅቡቅ ዘጋጥመን ዝኾነ ነገር ክትገብር እቲ መንግስቲ እቶም ኣኽበርቲ ሕጊ ዝበሃሉ ፕሮስኪተር ዝበሃሉ ክቅፅሉ ድሕን ኮይኖም ብንበሮም ድሕን ኮይኖም ኣብ ፍርድ ቤት ተኸይዳ ከምዚ እናበልዮም ጋብ ሰለስተ ግዜ ገይሮም ኣርባዕተን ሕግብቲ እዋንቲ ዝነበረ ሓደ ኣኽባር ሕጊ ሰለስተ ግዜ ጥራይ ትዕድላ ዘለ ክልተሰሙን 48 መዓልቲ ገይሩ ዝኾነ ከይ ዝርከቦ ብቐጥታ ኣብ ፍርድ ቤት ክሓልፍ ኣሎ እዚኣ ነረ ሕጊ እና ነዚ ሕጊ እዚኣ ኣብ መጀመርያ ኣብ ርእስናያ ጥራይ ዒሳ እዚኣ ልዕሊ 48 መዓልቲ ኢና ገርና ማለት እዩ እዚ 48 መዓልቲ ኣብ መጨረሳ ኣርባዕተ ወርሒ ናባና ምስዘዝነ እዚ ክሪኣነ ኣነ ዑመር ኩልሃና ቅድሚ እቲ ቶም ኩለን ናብ ፍርዲ ቤት ነቐረብ ዝነበርና ቀሪበ እቲ ፈራዳይ እንታይ ይብለሎ ስለምንታይ ስጋብ ሕጂ ኣብዚ ናይ ኣክባር ሕጊ ዝፀኒሑ ልዕሊ ዓርባ ስለዚ ብቐጥታ ኣብ ፍርዲ ቤት ክሓልፍ ኣሎ ተባሂሉ ድሕሪ ኣርባዕተ ወርሒ ይሓልፍ ማለት እዩ ጃኖኹን ፅሙኹን ካልኦት ኩም ዝዓንተ ይክንገልፆም ፅናሕና ዑመር መሓመዳት እቲ ፍርዲ ቤት ሕጂ ንሕና እዚ መድረክ ቁሩብ ቁልዓኹም ክሕብረኩም ሃይለ ስላሴ ቁሩብ ዝወጥቀሉ ግዜ ደርጊ ዝመፀሉ ኩናትን እቲ ህዝቢ ኤርትራ እውን ዝለዓለ ምስ ሰብሮ ኤርትራ ዝውሕሉ ዝነበረ መድረክ እዩ ስለዚ መድረክ እዚ ሓደ ኣውንታዊ ነይሩ ንዓና ካልኣይ ኣብቲ ፍርዲ ቤት ዝበሎ እቲ ፍርዲ ቤት እውን ላ ወታደራዊ ፍርዲ ቤት ኹን ዳኣ እምበሪ ንሕጊ ጠበቃታትን ምኳያ እዚ ኣነ ኹን ፍፁም ቶም ካልኦት ዝነበርና ከምተምሃሮ ብዓቕምና ከማ ጠበቃ ክንገብር ኣነ ብወገነይ ጠበቃ ክንገብር ኣይንክእልና ኮይኑ ግን ጠበቃ ትገብሩ ትብል ሕቶ ጠበቃ ክንገብር ኣይንክእልና ዝገብር ድሕና ኣሎ ኮይኑካ ሓደ ክልተ ሰባት ነይሮም ግርማይ ምናልባት ፈልጡ የሱ ነይሩ ሓደ ከዓ ርስዑ ሓደ ከዓ ኣሎ እቶም ካልኦት ክን ኩልሃና መንግስቲ ክግበረና ኣሎ ተባሂልና መንግስቲ ከምዝሕጂ ውፅፅና ሃይሉ ገይሩና ማለት ሕጂ ቲ ከይዝ ክሪኦ እቲ ከይዝ ንሕና ክንሪኦ ኮሉና ከይዶ ኮይ ተታሒዙ ኣብቲ ዝተገብረ ሚሽናት ሕጂ ብክልተ ሚሽናት ሓደ ብናይ ዘለቀታሓዝ ካልኣይ ብናይ ጀነራል ታሕቲ ሕጂ እቶም ኩሎም ኣብኡ ፓርቲስፔሽን ኣክቲቭ ድዮም ፓሲቭ ድዮም እቶም ብቐጥታ ድዮም እቶም ተዘዋወር ድዮም ኩሉም ተኣኪብና ናይ 8 ኮይኑ ሎም 8 ሰባት እዚኦም ኣብቲ ጉዳይ ብኩሉ ሸነካ ተሓዙ እዮም ግን ኩላና ገሊኡ ኣብ ሓደ ተኸፊልዎ ኣሎ ገሊኡ ካ ኣብቲ ሓደ ተኸፊልዎ ስለዚ እቲ ኩነታት ኣብቲ እዋንቲ ዝገልፁ ዝነበረን እቲ መድረካትን ዕድላትን እውን ንሕና ኩነታት እምበር ከምቲ ደርጊ ድሓር ምስ መፀ ዝቕይሕ ዕምባባ ነሩ ትኹ ምስ ብረትና ያ ተዛሒዘ ብረተተሓዘ ሰብ ኣብ ሕጊ ትቕርቦን ደርጊ ዘምፅዎ ድሕሪኡ ዝገበሮ ብኤርትራ ቀሊል ግፍዕታት ኣይገበረ ማለት ድሕረና ማለት ተናሕና ግን ፅቡቅ ዕድል ኮይኑ ንሃይለ ስላሴ ምውዳቁ ደርጊ ምውፁ ንሰብሮ ኤርትራ ከ ኣብ ላዕሊ ጠርዚ ምብፅሑ እዚ ኣጋጥሙና ሓደ ኩነታት ካልኣይ ከዓ ምስቲ ዝነበረ ናይ ሃገራዊ ንቕሓት ናይ ህዝቢ ኤርትራ ዕለ ስለዝነበረ ኣጋጢሙና ኣብቲ ናይ ምውፃእ ደረጃ ሓደ ክትትነና ከመይ ጌርና ስወፃና እንታይ ከመይ ጌርና ወፂና ንዝብሕቶ ግን ከምዚ ፍፁም ዝበሎ ሕጂ ሓደ ኣብቲ ኩላህና ዝወፃና ብሓደ ስለዝነበርና ግረዝገይሩ ኹኑ ግርማይ ኹኑ ረሞዳን ኹኑ ጀሚል ኹኑ ኩላና ቶም ኣብኣ ፓርቲስፔት ዝገበርና ነቲ ኩነታት ከመይ ጌርና ክንወፀና ኩላና እንዳተሓባበርና እንዳተቀባበልና ነዚ ክንገልፅ ኢና ዝብር ተለን ዚትናተይ መደምድምታብቲ መጨረሳ ኣብዚኣሓንቲ ውሳኻ እንተለያኒ እቲ ተን ስድራ ቤት ዝፈጠሮኦ ምሕዝነት ከዓ ክጠቕሶ ዘለኒ ንኣብነት ኣርሒቀ ከይኮድኩ ከማን ተክለ ኣዴኻ ነደይ ኣብቲ ቤት ማእሰርቲ እየን ተላለየና ቤተሰብ ኮይና ብቆፃፂርና ዘይኮነስ በታብኣ ተፈጥረት ቤተሰብ ኮይና ኩሉ ግዜ መንግስተ ሰማይ ኣዋርሰን ብዛዕባ ካ ሓታኒ ነይረን ኢናዓይ ገዛ ከዳ ሞ ይዘራረባ ኣብኡ ኮይነን ይድውላ ከመይ ኣሎ ድሓን ደሎ ሓደ ግዜ እውን ዕሊለካ ነረ ብዛዕባ መርዓኻ ከምዝዕለላኒ ክሳዕ ክንዲዚ ኢና ተቀራሪብና ነርና ስድራ ቤት እዮብ እኳ እቲገዛ እዩ ነይሩ ኣቦይ ብዙሕ ኣይፈትዎን እዩ ነይሩ እዮም ኣብዚ ዓዲ ምስ መፀ ኣቦይ ዝመፃሉ ግዜ እዮብ ይምርዖ ነይሩ ሕራይ እንታይ ኢሉ ነቦይ ፅም ወደይ ንስኻን እዮብን ትርእይዎ ነገር ኣለኩም ሕጂ ከዓ ኣብዚ ካናዳ ብሓንሳብ ኣለኹም ኢሉኒ ወ ባባብ ዝቀረባ ግዜ እውን ክምርዖ እዩ ምስ በልክዎ ኣቦኡ ኮይኑ ኣመርዒዎ ይቦይ ንእዮም
እዚ ካበይ ተፈጥረ ኣብቲ ቤት ማእሰርቲ ተፈጥረ ምዕዝነት እርክነት ሞብቲ ዝለዓለ ደረጃ ዘብፅሑ ማለት እዩ። ኣብ ርእሲ እውን ንኣብነት ሓፍቲ ጀሚል ኣነ ንሳባ ሓፍተይ ኣይርስዓን ኣብ ሂወተይ ምሉእ ክሳብ ዘለኹ ምዕባይ ሓፍተ እያ ኣይርስዓን እየ ሓንቲ መዓልቲ ከይ ኩረት ዝበፃሓትንን ብዙሕ ነገር ዝገበረትለይን ክዳነይ ዳሓፀበትለይ ሓፍተ እያ እተይ ምዕባይ ሓፍተይ ምስ ሓፍቲ ጀሚል ብዙሕ ትዝክራ እያ ብዙሕ ትዝክራ እያ። ስለዚ እቲ ቤት ማእሰርቲ እውን እቲ ነፃነት ናይቲ ህዝቢ ዛረቦ ዘለኳኒ ኣብቲ ደገ ኮፍ ኢለን ክሳብ ትስዓት ኣኪሉ ናባና ምግቢ ሒዘን ድመፃ ቡን ቆልየን ቡን ሰትየን ኣብቲ ደገ ኮይነን እሞ ከዓ ኩለን ስድራ ቤት ጀብሃ ኮይነን ድሕሪ ነፃነት ኣሚን ድሕሪ ምውፃእና ኣነ ኣብ ሃይኮታ ምስተመደብኩ ኣብኡ እየ ተመርዐ ንመርዓይ ዓዲመያ ክትመፅእ ኮላ ኣደይ ብመንደፈራ ገይራ ብሻምብቆ ገይራ ና ሃይኮታ መፅያ ኣብ መንገዲ ሓደ ወዲ ንጀብሃ ኣይትብላዕ ኣይትስተ ገይሩ ክዛረብ ከሎ ሰሚዓቶ ሽዑ እንታይ ኢላቶ እንታይ ትብለኒ ንዓይ ምስ በዓል ስዉእ ኣድሓኖ ምዕብዮ ስዉእ ተኸስተማና በረኸት ፀጋይ ኣብ ጀርመን ኣሎ ተኣኪብና ኮለና ማማ መፅያ ነገረና ከሎ ሓደ ወዲስ ከምዚ ኢሉ መፅስ ኣይትብልዕ ኣይትስተ ገይሩኩም ኢላና እሞ እንታይ ኢልከዮ ኸስኺ ምስ በልናያ እንታይ ኢላ ወይ ዝወደይ መንደፈራ ትኸድካ ንሶም ዓዲኻላ ትኸድካ ንሶም ዓዲ ቀይሕ ትኸድካ ንሶም ሰንዓፈ ትኸድካ ንሶም ሕጂ ካ ንመታሕት ንሃይኮታ ገፀ ይኸይድ ኣለኹ ንሶም ኩሉ ተዓዲሶም እዮም ተቆፃፂሮሞ ንስኹም ከንታይ ገበርኩም ኢለዮ ኢላና ታደይ ማለት እዩ። ዳሓራይ ኣድሓኖም ዕብየትላ ዋይ ማማ መስክዳ ካድር እንዲኽ ኢልዋ። ስለዚ ንምንታይ ንምባል እዚ እቲ ቤት ማእሰርቲ ዋላ እኳ ሕማቅ ኮይኑ ንሕናኡ ተኣሲርና ልሙድና ፅባሕ ክንመውት ንፅበ ንምበር እምበር ኣብ ስድራና ከዓ ሓደ ነገር ፈጢሩ ኣብ ስድራና ከዓ ሓደ ነገር ፈጢሩ ሕጂ ግን እሱር ኣበይ ከም ዘሎ ሰብ ኣይፈልጥን ኣይኮነን እንደ ስድርኡ ከይዶም ክበፅሕዎ እቶም ስድራ ቤት እሱራት ነንሕድሕዶም ኣይዛረቡን። ምክንያቱ ስኺ ምስ ኣዲ ክስቶ ተዛሪብኪ ወይ ከዓ ምስ ኣቦ ክስቶ ተዛሪብኩም ተባሂሎም ይውቅዑን ይእሰሩን ስለ ዘለዉ። እዚ እንታይ ኣነቲ እቲ መልእኽተይ ብዝያዳ እቲ ተመክሮ ይሲ ኣጋጣሚ ኮይኑ ክሳብ ሕጂ ተገልፀን ነይሩ ሕጂ ግን ይግለፅ ኣሎ እሞ እቲ ሓድሽ ወለዶ እቲ ሓድሽ ወለዶ ንዚ ኩሉ እዚ ብፀብፃብ እቲኻ እንታይ ነይሩ ከመይ ነይሩ ትፈልጥ ስለ ዘለካ ኣነታ ግደኻ ሕጂ ናትካ ግደ ተሪፋላ እየ ድብል ናይቲ ሓድሽ ወለዶ ማለት እዩ። ስለዚ የቀኒለያኖ ንኩሉ ነገር ናይ ኣዋፃፃና ድማ ከም መደብዕዮ ናይ ተኽለ ክንዘራረበሉ ኢና ከመልና ክንዝወፃና ማለት እዩ። ዮባ ድውሳኪ ኣለካ ድዩወደ ኮይተሰሚዕኒ ኣነ እንታይ ይብል ሕጂ ነቲ ምናልባት ሰማዕቲ እውን ዕድላት ምንቲ ክንህብ ወይ ከዓ እዞም ብፆት ዘሎ ምናልባት ኣብኡ ኣብቲ ዝብልናዮ ግለ ተወሳኺ ክብሉ ዝሕን ኮይኖም ዕድል ማለት ክክል ተደቂበ ስለስቀ ዕድል ሃቦምዎ ነዞም ንሳና ብፆትና ዝካፈሉ ዘለዉ ድሕሪኡ ከዓ ነቲ ሰማዓይ ዕድል ምሃብ ሞ ብድሕሪኡ እ ፕሮግራም ተዘርዘርና ሓይሽ ዝብል ርኢትለ ቁሩብተይ ክልተ ንሰማዕትና ማለት እዩ እቲ ውሽጢ ቤት ማእሰርቲ ሲ ብጣዕሚ ነቲ ፖለቲካዊ ቃልሲ ሲ ኮነ ኢልኩም ተተሓሒዝኩሞ እዚ ብጣዕሚ ፅቡቅ ገሊፅኩምልና ሕጂቲ ብፍላይ ኣብ ውሽጢ ሰውራ ኤርትራ ዘጋጥም ዝነበረ ፖለቲካዊ ኩነታት ሲ ትከታተልዎ ነርኩም ኣብ ውሽጢ ቤት ማእሰርቲ ኮንኩም ኣብ ልዕሊኡ ከዓ ዲቤት ትገብሩ ነርኩም ማለት እዩ። ሕጂ እዚ ኣነ ክሪኦ ከለኹ ምዕቡል ብሱል ኣገባብ ኮይኑ ይስምዓኒ ማለት እዩ። እቲ ፍልሊስ እዚዩ ዘሎ ሞ ንዑ ንካፋዒልኩም ንኣብነት ንዑመር መሓመድ ምስ ሃይለ ድሩዕ ኣቅሪብኩም ዲቤት ከተግብሮም ከለኹም ሲ ፅቡቅ ባህሊ ኮይኑ ይስምዓኒ ከምኡ ክልመድ ኣብ ቤት ማእሰርቲ ሞኾንካ ቤት ማእሰርቲ ብካልቸር ናይ ካልኦት ሕብረተሰባት ክንሪኦ ተኮይና ጉጅለ ኮንካ ትፋለስን ትዋቃዕን እምበር ከምዚ ሲቪል ዲቤት ጌርካ ሽግርና ንፍታሕ እሞ ወፂና ከዓ ንሕብረተሰብና ወይ ሕብረተሰብና ነዚ ሽግር ኣለልዩ ሲ ፍታሕ ከቅርበሉ ኣለዉ ምባል ብጣዕሚ ካብቲ ክምጎስ ደሎ ወይ ሃይላይት ክትግበር ስለ ዝደለኹዋ እ ካልኣይቲ ነጥቢ እቲ ቋንቋ ክትመሃሩ ክስታይ ምግባርኩም ከዓ ፅቡቅ እንድዩ ግን መፅሓፍቲ ከበይ ትረኽቡ ነርኩም ንኣብነት ሕጂ ፍፁም እንታይ ጠቂሱ ዓረብኛ ክምሃር ፈቲነ ነይረ ከምዚ ገይረ ገለ ኢሉ ማለት ተማሂረ መፅሓፍ ገለ ኢሉ ብኣሞዮም በዓል ገለ ዝግሄር ጠቂሶምዎ ነይሮም ግርማይን ክዛረቡ ከለዉ ሕጂ ሲ ሰንበል ቁርብተይ ፍልይ ዝበለ እዩ ነይሩ ካብ ዓዲ ኋላ
በኋላ ሀገረ እግዚአብሔር ነገርና ሐቁ እዩ እቲ መጽሐፍቲ ገለጽ ኣብኡ ይሓይሽ ነይሩ ንኸተእቱ ንእሱራት ኣብ ሰንበል ግን ሽግር ነይሩ እሞ ከመይ ገይርኩም ትረኽቡ ነርኩም መጽሕፍቲ ንመምሓር ዝኸውን ወይስ ብከመይ ገይርኩም ትመሃሩ ነርኩም እስከዚ ኣከዓ ኣብረሃብሉልና እሞ ድሕሪኡ ናብ ብዞም ኣሕዋት ዕድል ክንህቦም ኢና ክውስኹ ድሓር ናብ ሰማዕትና ሕቶን ርኢቶን ክንብል ኢና ካልእ ግን ኣብዚ ብዙሓት ኣብቲ ታሪክ እውን ምሳኻትኩም ዋላ ቤት ማእሰርቲ ዘይነበሩ ግን ኣብቲ ናይ ፍዳኢ ስርሓት ገለ ዝነበሩ ከም በዓል ሓውና ሕድራይ ገለ ይከታተሉና ኣለዉ እሞ ኣብቲ ዝመፅእ እውን ብፍላይ ኣብቲ ናይ ስርሒት ሰንበል ክተሓባበሩና ገለ መልታት እውን ክንሓቶም ኢና ምክንያቱ ምስቲ ንስኻትኩም ተምፅዎ ትንሶም ብደገ ዝምልእዎ እቲ ክስታይ እውን ስፍሕ ክብለሉ ነቲ ሕብረተሰብና ማለት እዩ ብዙሓት ኣብ ዘለዉ ንሰምዑና ክብረት ይሃበልና ንብል ነቲ ታሪክ እውን እንቋዕ ተዘንትዎ በቃዕኩም ገለ ይብልኩም ኣለዉ እሞ ብሽምኩምን ብሽም ኩሉ ግዱስን ከዓኒ የቀኒልና ክብረት ይሃበልና ብሎም ማለት እዩ ስለዚ እዚኣ መልሱለይ እሞ ድሓር ናብ ዚኦም ኣሕዋትና ከዓ ክስታይ ክንህብ ማለት እዩ ድሓር ናብ ሰማዕትና ክንሓልፍ እዮም ናባ እታ ኣብቲ እዋንቲ ብዙሕ ነርና ዓድና መጀመርያ ንሕና ከም ተምሃሮ ብዝያዳ ንግዶስ ስለዝነበረ ነቶም ዓበይቲ ኣሕዋትና ካብ ዝነበሮም ፍልጣት ሕጂ ናይ ቋንቋ ጉዳይ ሕጂቶም ናይ ዝባሓይልታት ዝበሃሉ ወይ ድማ በዓል ዑስማን ሳላስ በዓል ሓውን መሓሙድ ሰበን ኣሕመድ ፍረስን ካልኦት ኮሚኒኬት ክንገብር ድሕን ኮይና ሲ ቋንቋ ናይ ዓረብ ገርና ንሳቶም ብትግረ ክዛረቡ ክንክእሉ ስለዚ ቋንቋታት ከመይ ገርና ንመሃር ንዝብርእቶ መፅ ሕጂ ብዕሊ ብመደብ በቲ ኢንስቲትሽን ናይቲ ቤት ማእሰርቲ ይኮነ መፅ ብናና ቮለንተሪ ክትምህሩና ትኽእሉ ዝኹም ዝብል ሕቶ ወይስ ክንመረኩም ንኽእል ኢና ንዝበቱ ሕጂ እንታይ ናና ቢሮ የብልናን መፅሓፍ የብልናን እንታ ንገብር ንልካ ኣሎ እንጨይትን ማይንና ንጥቀም እንጨይትን ማይን ተጠቂምካ ግን ኣብ ምንታይ ጥር ኣብቲ ንድቅሰሉ ቦታ ዘሎ ቦታ ቀይሕ እዩ ነይሩ ቀይሕ እንታይ እዮም ዝብልዎ ማቴኔላ ቀይሕ ማቴኔላ እየ ቀይሕ ማቴኔላ እየ ስለዚ ኣብቲ ቀይሕ ማይን ጌርና ነቲ ኣልፋቤት ንፅሕፎ ብኡ መሰረትካ ሳቶም ምሁርና ብኡ መጠን ስታርት ናይቲ ቋንቋታት ናይቲ ፊደላትን ከመይገም ክንፅሕ ዝብል ደረጃ ብዘረባ ከዓ መዓልቲ መዓልቲ ከዓ እቲሳቶም ዝብሉናን ተንሕና ንዘረቦም ናብኡ ንመሃረሉ ግዜ እዩ ነይሩ ብልብና ነቲ ዝነበረ ክሰፍሕን ግቡእ ኮሚኒኬት ምንተ ክንገብር ሰምብ ወገኖም ክውን ትግርኛ ክምሃሩ በቲ ናይ ትግርኛ ቋንቋታት ሰምብ ወገኖም ክውን ፅዕር ስለዚ እቲ ባይታ ናይ ቃልሲ ቤተና ከም ሓደ ደቂ ሃገር ፅቡቅ ኣኮምሌት ወላ እኳ ኣብቲ ፖለቲካል ናይቲ ፍልያት ኣብ መጨረሳ ትደረት ውፅኢት እውን ክንርኤና ድሓሪ ክንዛረብልና እምበር ምስ ወፃና እውን ትሰሕቦም ዕድራት እሱ እዩ እዚ ፀረ መግዛእቲ ንቃለስ እዩ ዝውድብ እዩ ንስኹም ክትቃለሱ ርሑ እንደሪኹም ከዓ ኣብዚ ክትቃለሱ ትኽእሉ ኢኹም ኣይ ንቃለስ እንትልኩም ከ እንተፈረስ እንተብበቅሊ ጌርና ኣብቲ ዝደለኹሞ ቦታ ክነብፅሓኩም ተባሂሉ መሰል ናይ መሃብ ስለዚ ክሪኦ ከለኹ ኣነ ሕጂ ንህዝቢ ኤርትራ ኹን ንመፃኢ ዝኾነ ኹን ኣብ ቃልሲ ንመሰላትን ናይ ንእሱራ ጥራይ ዘይኮነ ንመስ ወለዲ ሃገር ንክዕምፅ ዝኽእል ስርዓት ክንገብር ኣይፅበይ ነር ንሕና ሲ ምናልባት እዚ ነፅነት መፅኡ ሲ ካብቲ ዝነበረ እዚ ቁሩብ ዝመሓይሽ ንላዕሊና ንፀቢና የርና እምበር ንታዕቲ ክንከይድና እዚ ሕጂ ዘሎ ህሉ ኩናት መንስያ ገጢሞ ዘሎ ግን ልዕለና እዩ ገጢሞ ኣብዚ መድረክ እዚ ኣብዚ ጉዕዞ እዚ ክግለፅ ዝኽእል ነገረ ኣይኮን ስለምንታይ ብቐጥታ እቶም ክረኣዩ ዝኽእሉ ኣብ ሓደ ሃገር ፋሽዝም ወላ ክትገልፆም ትኽእል ክረኣዩ ዝኽእሉ ኣብ ኤርትራ ኣብ ሕብረተሰብ ኤርትራ ወሪዱ ሕጊ የለ ቁዋሚ የለ መሰረት የለ ንምምናሲር እኳ ፈለጥ መዓሲካ ትወፅእኣብኡ ናብ ዝወሰድና ኢንሽቲቭ እዩ ኣብቲ ናይ ትምህርቲ ገለ ዝበልካዮ ኣነ ኣብ ክልተ መቕሎ ኣብ ካሜራ ድዎ ከለና ኣይኮነ ዶ መፅሓፍ ዋላ ቢሮ ገለ ሲ ሚን ወረቀት ሲ እታ ቢሮ እውን ትፍቀድ ኣይነበረት ከምዛ ዝበለካ እዮ ኣብታ መሬት ኮፍ ኢልና ኣብቲ ንወዲ ጋንዲ ኣነ ዓብዪ ሕብ ክስታ ያድህዎ ኣብ ሜዳ ወፅ እውን እቲ ዝፀሓፍ ፅሑፋት ብዓረብ ምስጢር ይህልዎ ይኸውን እዩ ዝብል ጠርጠራ ስለዝነበረና
ዝኾነ ተጋዳላይ ብስታዕ ሒዙ ከይድ ከሎ ኣነ ከፊተ እዮም ብበሎም ነይረ። ስለዚ ኣብ ምስተፈረድካ ግን ብዙሕ መፅሓፍቲ ኣለዎ ዳሕራይ ግርማይ ይገልፆ እዩ ኣብቲ ቤት ትምህርቲ እውን ንምህር ነርና እውን ቅድሜና ግን ግርማይ ፀኒሕና ንኣብነት ኣብ ካሜራሰይ ምስ ከድኩ ሲ ግርማይ ካባይ ተዓቢ መፅሓፍ ሒዙ ክግንፅላ ከሎ ርኦ እዩ ካባይ ተዓቢ ክብለኩም ከልኮስ ካባይ ትረጉድታ መፅሓፍ እንታይ እንታይ እዚ መፅሓፍ ሒዝካዮ ዘለካ ዚ ትበልኮ እዚ ሕግታት እቲ ዓንቀፃት እቲ ዓምድታት እትገለገለ ዘለዎ ሕጂ ግርማይ ንዳሕላይ ዳ ክንዛረበሉ ኢና እምበር ነዞም እሱራት ብዙሕ ድሕግዞም ነይሩ ኣብቲ ሕጋዊ ሸነኽ ተባቐደ ይብሎም ይግባይ ድብሉ ነገሮም እንታይ ምዃኑ ዘይፈልጡ ብዘይፍልሊ ንኩሉ ሰብ ይሕግዝ ነይሩ። ስለዚ ምስተፈረድካ ኣብኡ መፅሓፍቲ ፀኒሕና ቤት ትምህርቲ እውን ነይሩ። ሓንቲ ኣነ ክጠቕሳ ዝደለን ኣብነት ናይ ስዩም ጉዳይ እዩ። ስዩም ኣብ ዓዲ ኳላ ከም ደሎን ስዩም መን ምዃኑ ንዓይ ወልደ ዳዊት ይገልፅለን ዳሕራይ ነቲ ፖሊስ ኣብኡ ድመፅእ ሰርጌንቲ ነይሮም ሓለቓ ናይቲ ምግቢ ገለ ድመፁ እንታይ ይብሎም ደብዳቤ ክፅሕፍ ተደለየ ካብዚ ስኽእል ዶ ኢሎ እዮም ደብዳቤ ንደገ ዝለኣኽ ወ ወ ፅሒፍካ ብስታ ጌርካ ሃበና ናይቲ ስታምፕ ከማን በዓልና ኢና ንኸፍሎ ኢሎም። ስለዚ ኣይርስዓኒ ኣነ ደብዳቤ ንስዩም ፅሒፈሉ ኣይፈልጦን ኣነ ንስዩም ንስዩም ፅሒፈሉ ዳሕራይ እቶም ሰንበል ምስ ወፁ ገለመለ ኣነ ፍፁም ባሃል ነቶም ገሊኦም ኣብ ዓድና ምን ዝረከብናዮም ተበልኩ ንዓኻ እንዲ ደኣ ስዩም ከም ነጣቅዕ ዝገበረና ደብዳቤ ምስ ሰደድካ ኣንቢቡልና ኣጣቑዕሉ በሉ ኢሉና ኣጣቕዒናልካ ኢሎምኒ። ስለዚ እንታይ ንምባል እየ እቲ መፅሓፍቲ ምስ ተፈረድካ ኣብቲ ካሜራታት ብዙሕ መፅሓፍቲ ንኣብነት ሓዉካ ወልደዳዊት መንግስተ ሰማይ ዋርሶ ሕጂውን ስዋሂሊ ምህረና ነሩ ብዙሕ ዳ ንፈትዎ ኣይነበርና ንበረ ጃምቦ ሲ ጃምቦ ንብል ንጎበዕች ሕና መፂና ጃምቦ ንብሎ ንሱካ ሲ ጃምቦ ብለና ነይሩ ኣነ ይርስዓኒ ወልደዳዊት ፐርፌክት ስዋሂሊ ዝዛርብ ነይሩ። ኢንፋክት ዲፕሎማ ነይርዎ ካብ ምስ ታንዛኒያ ኮረስፖንደንስ ተማሂሩ ደምፆ ዲፕሎማ ነይርዎ። እዚ እቲ መፅሓፍቲ ኣነ ንኣሕዋተ ኣምፅለ ይብሎም እዮምፅለይ ነይሮም እትንዓይ ዘድልየኒ ማለት እዩ። ዘይኮነ ግን ኣብኡ ብዙሕ መፅሓፍቲ ፀኒሕና ምስ ተፈረድና ቅድሚ ምፍራድና ግን መፅሓፍ ኣይኮነን ወረቐት ክንሕዝ እውን ፍቀደና ኣይነበረን። ግን ብዝያዳ ወልደ ኣምን ግርማይ ብዙሕ ከብርሃ ክእል እዩ ነዚኣ ግን ገለዝ ገይር ብጫ እታ ኢዱ ልዒሉ ነዊሕ ገዛኢዱ ልዒሉ ከምዚ ኢለ ገረዝ ገይር ወዲ ካሪካ ፍፁም ወዲ ኣብዚ ሲ ገለ ንብሎ ክህሉ ስለ ዝኽእል ፅቡቅ እንዲኹም ከፊትኩም ሞ ኣብዛ ናይ ትምህርቲ እንድሕሪ ኮይና ዓዲ ኳላን ሰንበልን ይፈላለዩ። ኣብ ሰንበል ከምቲ ዝገለፅኩምዎ ነይሩ እዋናት ፈፂሙ ዘይፍቀደሉ እቲ ርሳስ ይኹን ፒሮ እቲ ትምህርቲ እውን ኣብቲ ቤት ትምህርቲ ጥራሕ እንተዘይኮይኑ እቲ ርሳስ ናብቲ መደቀሲኦም ሒዞም ክኸዱ እውን ኣይፍቀደኒ ነይሩ። ከምቲ ሓደ ግዜ ወስ ዘበልኩልኩም ኣነ ኣብኡ ምህር ነይረ ቅድም ግን ናይ ቤት ዕዮ ከዓ ንህቦም ነርና ሕጂ ክንስከፍ ጀሚርና ተፍትሽ ገይሮም ክረኽብዎ ከለዉ ስለ ዝቆፅዕዎም ዘይፍቀድ ኣቕሓ ሒዝካ ኢሎም ስለ ዘብሉ ሕጂ ንሕና ቶም መምሃራን ዝነበርና ካብቶም 10 መምሃራን 7 ናይ ፖለቲካ እሱራት ኢና ነርና። ስለዚ ንሕና ኢልና እዚኦም በዕሎም ተሓቲቶም ንስኻትኩም ሸፋቱ ሰራቕቲ መንግስቲ ከማ ናብዘይ የምህረኩም ኣሎ እንታይ ዝሕትት ኣለኩም ኢሎም ከብሎም ንዓና እንታይ ክብሉና ኢሎም ንሕና ክንሓተሎም ኣለና ከክንደኦም ኮይና ኢልና ነብል ማለት እዩ። ስለዚ ስጋዕቶም ላዕለወቲ ሓለፍቲ ይመፁ ክሳዕ ሓደ ሰዓት ናይ ንጎ ሓደ ሰዓት ናይ ምሸት ኣብቲ ክፍሊ ኮይኖም ከብሉ ዕድል ክንህቦም ብኡ ሕራ ይበሉና ይብሉ ንሕና ግን ንደረቕና ኣብዮም ዘይርስዓ ነፍሲ ምሓር ስቡእ ክፍለ መምህር እዩ ነይሩ ዋላ ብቐደም እውን መምህር እዩ ሞይኡ ይብሎም እዚ ስኹም ትገብርዎ ዘለኹም ንሓደ ማይ ዝፀምአ ሰብሲ እዚኣ ኣላ ብርጭቆ ኩባያ ግን ኣይሰታን ኢኻ ከም ምባል እዩ ይብሎ ንጉሰ ሮዛርዮም ስመፀናቡ ንጉሰ ሮዛርዮ ከዓ ናይ ሙሉእ ኣብያተ ማእሰርቲ ኤርትራ ሓላፊ ዝነበረ እዩ ማለት እዩ። ስለዚ ብኡ ደሪቕና ቢልና ስለዚ ካብቶም 7 ዝነበርና እቶም 6 ገዲፍናዮ እቲ 7ዓይና ዝነበረ ካብ ምስ ንብሎ ነይሩ ንሱ ዳርጋ ከም ሓላፊ ናይቲ ክሳት ነይሩ ኣብ ትሕቲ እቲ
عنتوي تأسو زنور كمتي باولوس حاون تخلو من بيتروس تخلو على باولوس تخلو حجي نسخاني نايتي تمرت تخطاتا ليني ربتا اني زنور كل جزيه مالتي anyway حجي ابتي واناتتي اب سمبل افقد نيرو ቀድሚው ከማን እዚ ደርግ ምስመጽ ይኸሙታት ኮይኑም በር ብጃ ከመጽሐፍ ቅዱስን ቁርአንን ደይፍ ቀደሉ ዋናቱን ነሪ እንተ ብዓድ ኸላ ግን ከም ልብ ኸይ ርሳስ ፒሮ መጽሐፍቲ ዝናይ ማን ክስታይ ናይቲ ካፕቴን ኣብ ዝነበረ ሻምበል መሓርዝ ብሎም ነሮም እጂ ብሎ ندحري كمزيتات يبنام أبكالي كفو كمان يحاسبون بمصحفنا من باب يدهو بس لازم مصحفتي مفقاد كتصحف اللون تشبو يبلو بخمتات يخيد نيرو مالتي كالي كتي كتعصز دلخو نقرنتاي تي مدرخات علو تي بيت مأسرتي كساب سوسان حمشن سوسان شوعاتن زنبرا اوانات أزيو سنكور تم بغانا نبعلوم نتي أسور زقاف علو واناتي نير دحريو جن ببزحي سلا زبالي تقدميو دارقا نتاجبها كم اسلام نتز السار كم اسلاماي سلا زخوني كريستيان تخينون امنوتون هاقورون كم زخحادي ناقبركا ايز قلت نيرو مالتي دحريو جن دحري سوسان شوعاتن ببزحي السار سلا زجمرا خلو كلها انتس بعدي انتس بموسبو انتس بسقا زب صحس لزترخ بيتي زنبرو مرايا انا تغيري مجسي مالتي سلزد ماني كمتي زقلو صفصم قدام ريخا اباتر يزود قم نيروني بعال سو ولد داويتن سيومن يوم كلتس قلنتينا تبعلي ابتسخم زمصاكم لو بيزيغن نصاخوينو مالتي تبس ما سرت حرا وتشي سلاز نبره كم دلاي كات زارب نتم دغانا هتردوم تفتن نتم اسرات كتبلوم تفتن نيروم اسرات نبعلوم ناي ايتيوبيا سمعت حديروم نتم ناي بوليتيكا اسرات بامنن بغلن زهرمو دحري سوسان شعاتن جن ولا تمكم زغبرو زنور سبات ونحنا دعان من كي أردي إنا دي سخاتكم مسيخهم حجزهم تأسروا زلخهم يخم تقول تقلنا زلخهم براين فلت أن يرناي لهم إنا الرأيهم نا تغيري زي خدوون نيرهم عليتي أبزي كان العلوكة بزاد اللي أقداسي ترخبوهن أي مثلا زي تنكفنا حجيتا زي تنكفنا خاني دحراي تنكفوي مثلاً مخلصنا بتناي موس أنا قلت أنا نخيط سلاني بالدلنا تعانيز الزكران تايو هاي السلاسة وديقو درقم سمسي بزوحات كابتون بشفتنا زيت أسرو قدم أبو زنحونا منقصف غير كله حدش منقصف مدسو كله سيتونو قوسك تولد كلا محرتي قباريو ساز محرت قبارو لناي الناس نحتاج حدش من قسمة تقيلو من قسمة عساتي جمرو أبو دماني والاتي ببوليتيكا تأثير خي طرفوهن قالي أمساتاتهم خوهن أمو داتا عسران كلتن خوهن أين حتتي الناس بالنانيرنا and سلمتاهم تي زي تحتوز بالابتو وانتي نيرو تي شموكو انا يذكركون نيرو غني زي سيفوز بولو قرماي نيرو بتي قزيتي انا بحكمنا نيري ابو سي ماتي خصائز حتت امو داتا سو والد داوي تاي اباي انا زلخو شماق لخو انا نايتم عسران كلتن سلامن تايم محرت كم زين حتت صحفنا لهم عليتي شعز نبره كنتات كان تايم كاب ديسابا ابلات بايتو زنبرهم بعال نفسي محر ممهر موائل محرتنا قبركم نا ايتوبيا نا بوليتيكا اسرات نا ايرترا زيت قبر لهم مخنيات اي راينا نيلوم نتي بايتو تنتينوم ናብ ኤርትራ ዝመጽሉ እዋናት ተመሃሮ ከምኡ ንዝሓቱ ዓበይቲ ዓዲ ከምኡ ነዚኦም ደቀና ክፍትሕለዎም ዝበሃለሉ ዝነበረ ግዜ
ከምዚታት እንከሎሲ ንሕና ሕጂ እዚኦም ተኣሲርና ዘለና ከዓ ንኽበር ኣኽቢሮም እዮም ብኣና ዝዛረቡ ዘለዉ እንተደኣኒ መስዋዕቲ ኮይኑ ኣብዚ ሰዊእካ ብሜዳ ሰዊእካ ኩሉ ሓደ ተቐተሉ ይቕተሉ ተመሓሩ እዮም ሓሩ ግን እዚ ምሕረት ዝበሃል ሲ ብባህርያቱ ጌጋ ገይረ የ ማለት ስለ ዝኾነ ካባና ክወፅእ ዘለዎ ነገር ኣይኮነን ብማለት ንብል ነርና ካልእ ከምዚ ዝጠቐስኩም ሞብቲ ናይ 15-20 ገለ ክብልካ ከለዉ እምነትና ላዕሊ ስለ ዝነበረ ብቲ ቃልስና ኣነ ዝከረና ሕጂ ንኣብነት 20 ዓመት ኢሎም ንግናነቲ ናተይ ስምዒ ዝነበረ ሽዑ 20 ዓመት ኣይትፀንሑን ኢኹም እብል ነረ ማለት እዩ ግን ምእታዊ ምስ መፀ ምፍላይ ምስ መፀ 5 ዓመት ንድሕሪት ተመሊሰ ሕጂ 5 ዓመት ንድሕሪት ከይዳ ንፀኒሐ ኢና ክነርክበሉ ኢና ገለ እናበልና ነብል ነርና ንዋዘውን ምስ በዓል ወልደ ዳዊት እዮም ቀሪቦም ነይሮም ታ 10 ዓመት ሰምሲ 6 ወርሒ ገለ ይተሪፎምቲ ዝወፃእናሉ ግዜ ንዓኹም ተገዲፎምኹም ገድፉና እዮም ተዘይገዲፎምኹም ከዓኒ ኣይ ገድፉና እዮም መፈተን ታክትኮን ይኹም ገለ ንበሃል ነርና ማለት እዩ ስለዚ እዚን ወዲ ከምዘን ምጥቃሱ ሲ ኣገዳሲ ኮይኑ ረኣይና ኣብቲ ናይ ክሳይ ግን ቁርብ ተጋጋካ መሲሉኒ የባይ እቲኦም ደቀይ ቀይሕ ባሕሪ 65 ኣትሒዞም እንዲኦም ተኣሲሮም እሶም ክእሰሩ ከለዉ ጀብሃ ሻዕብያ ገለ ዝበሃል ኣይነበረን ኩሎም ብጀብሃ እዮም ተኣሲሮም ከማና ከዓኒ የሕምሞም ነይሩ እቲ ናይ ምፍላይ ኣብዚ ናይ ትምህርቲ ዘምፃእኩሞ ዘይ ክዝከር ዘሎ ኣሕመሸ እብራሂም ፈርስ ከመይ ተባዕ ሰብኣይ ነይሩ ካፒተን ናይ መርከብ እዩ ነይሩ ኣነ ንዕኡ ትግርኛ ምህሮ ነይረ ብሓደ ኢና ነርና ናብ ዓዲ ኸላ ብፍላይ ሕጂ እንታይ ይብለኒ ሓደ ኤርትራዊ ትግርኛ ተዛራባይ ማለት ብታመናቱ መርከብ ዝሰርሕ ዝነበረ ሲ ፊደላት እዚ ናይ ትግርኛ ሒዙ ከንብብ እንከሎ ክመሃር ከሎ እንታይ እዚ ኢለ የብለኒ ማለት እዩ ፊደላት እዚ ኩሉ ፊደላት እዩ እዚ መን ከብሎ ኢለስ ገዲፈ የብለኒ ሕጂ ከምዚ ቀሊል ምዃኑ እንተዝፈልጥ ቀደም ተመሃር ኮ ነረ የብለኒ ማለት እዩ ኣብኡ ተማሂሩ ሕጂ ነታ ትግረይ ምስም ዝዛረቡ ደቂ ቀይሕ ባሕሪ በታ ፊደላት ናይ ትግርኛ ገይሩ ትግረይ ክስታያት ይፅሕፍ ነይሩ ማለት እዩ ኣነ ድማ ንዑስማን ቦደው ዝበሃል ትዝናእሰ ካብኦም ዝነበረ እዩ ዓረብኛ ይምህረኒ ነይሩ ማለት እዩ ስለዚ ኣብ ዓዲ ኳላ ፀገም ኣይነበረና እንተክለቲ ናይ ጋዜጣ ናይ መፅሓፍ ናይ ጥራዝ ዝበልካዮ ይመፀና ነይሩ ካብ ስድራና ዋላ ካብ ፈተውትና ብፍቁድ ከዓኒ ይኣቱ ነይሩ ንመሃሃረሉ ከዓኒ ነርና ማለት እዩ እዚኣተን ክተናኽብ ስለ ዝደለኪ ኢደያልዒለ ነይረ ኣብ መንጎ ሰቂለ ከኣቱ ይደለኹን ሕጂ ታ ኢድ ከብሩዳየ ንካልኦት ከዓ ዕድል ክህብ ምእንቲ ወዲ ኣለኹ ግርም ኢደላዓለ ኣሎ ክህቦ ሞ ጀሚል ይመስለኒ ኢድ ከዓ ይርኦ ኣለኹ ከምኡውን ግርማይን ደሬንካን ኣለው ንሳቶም ውን ክውስኽ ኣለዎም ክንርኢና ማለት እዩ ጀሚል ነባ ስማ ኣለኹ ኣሚት ክበለኒ ስማ ኣለኹ ፅቡቅ ብጣዕሚ ፅቡቅ መግለፂ እዩ ናይ ሓውእዮብ ከምኡ ፍፁም ዝሃብዎ ኩሉ ሕጂ ኮታ ክርዝግዮ ዝበላታ ናይ ግዜ ምእርምታ ከምዚ ትበላ ክሓልፈ የ ንዓ ምክንያቱ ኣምፂዎ ክርዝግር ማለት እዩ ንኣነ በቲ ጥራይ ናይ ምምሃር ጥራይ ዘይኮነ ከምቲ ዝበልዎ ዕንጨይቲ ገርና ገለ ኣነ ንገዛ ርሱ የምህር ነረ ስጋዕ ካብ ቤት ማእሰርቲ ወፂእና ኣብ ረዘነ ተኣሲሩ ምስታና ዝነበረ ስጋዕ እዚ ግዜ ክንረከቡ ከለና ብስልኪ ብጣዕሚ የመስግን ነይሩ ምክንያቱ እቲ ዓረብኛ ሸዓ ዝመሃርካኒ ስጋዕ ሕጂ ኣይጥዕኳን ይብለኒ ነይሩ ስዉእ ርዘነ ማለት እዩ ድሕሪኡ እቲ ናይ መርፍእ ይኹን ፈትሊ ይኹን ላማ ይኹን ኩሉ እዩ ኩልኩል ነይሩ ኣብቲ ካሜራ ቁፅን ክልተም ከለና ጥራይ ናይ ትምህርትና ውቲ ጥራይ ዘይኮነ ዝኾነ መፀራረይ ዘድሊ ነገራት ኩሉ ኩልኩል እዩ ነይሩ ማለት እዩ ስለዚ ካብዚኣ ክዝክራ ዝደሊ እንታይ እያ ሓደ ግዜ ኣቦይ ሻምበል ባሻ ከሊፋ መርሑም ማለት እዩ ኣብ ዘለዎ ረቢብ ፅቡቅ ይቀበሎም ነታ ቤት ማእሰርቲ ካብ ሻምበል ወላ ሃይማኖት ንላዕሊ እዮም ዝፈልጥዋ ነይሮም መእተዊኣ መውፅኢኣ
እቲ ናውቲ ክትኣቱ ከለካ ሰዓት ዘለካ ይኹን ገንዘብ ዘለካ ይኹን ኩሉ ኣብቲ መኻዚኖ ናይ ዝተመላእ እዩ ዝቕመጥ ማለት እዩ። ዝኾነ ይፍቀረካን ስለዝኾነ ኩላ ታብረት ኣብኡ ዘላ ኩሉ ኣቦ ሻምል ባሻ ከሊፋ እዮም ዝፈልጥዎ ነይሮም ማለት እዩ። ኳኑ ሻምል ወልደ ሃይማኖት ሓላፊ ጠቕላል ሓላፊ ናይቲ ቤት ማእሰር ትኾኑ ከለዉ ግን ኩሉ ጠባያት ናይቶም ወተሃድራት ፍተሻ ዝግበር ፍተሻ ይኹን በብግዜኡ ሻምል ባሻ ከሊፋ እዮም ነቲ ቤት ማእሰርቲ ዝፈልጥዎም ነይሮም ፅቡ ማለት እዩ። ሕጂ ሓደ ግዜ ላማ ስለ ዘይፍቀደና ኣብ ቁፅሪ ክልተ ሃይለ ሓደ ኢላፅዮ ነይሩ ኢላፅዮ ነይሩ ብሃንደ በቲ ሽዑ ሓንቲ ስኩዌር ዝግርቦ እንትኾንኩም ስኩዌር ነረን ክልተ ኣብ ክልተ መዓዝን በኣ ኮይኖም እዮም ዝርዩካ እንታይ ትገበር ኣለካ ናሕራይ ገለ ነገር ሰስፔሽስ ነገር ገለ ዝጥርጥርዎ ነገር ገለ እንተሎ ነታ ማዕፆ ቀስ ገይሮም ሓፂን ማዕፆ እዩ ክፍት ኣቢሎም ሓሙሽተ ሽዱሽተ ወተሃደራት እዮም ሽዑን ውሽጢ ዝኣት ሕጂ ሓንሳብ እቲ ምስዓብ ኢድካ ዝፀንሐ ክንሕታብኦ ከማኒ ክትሓብኦ ግዜ ይብልካ ሓንቲ ከይትንቀሳቀሱ እታ ዘለኹም እታ ዘለኹ ሓንቲ ነገር ከይትንቀሳቀሱ እዮም ዝብልካ ሕጂ ደይር ዝሰዓነ ሃይለ እንዳተላፀየ እንከሎ እታ ምርፍእ እታ ላማ ካብ ታሕቲ ሓቢእዋ ካልኣይቲ ላማ ካብ ታሕቲ ውፅ እዩ ማለት እዩ። ሕጂ ንሕና ሽዑ ከም ክገብር ከሎ ንሪኦ ኣለና ግን ሻምል ባሻ ከሊፋ ሪኦሞ ብደገ ንሪእዎ ነይሮም ማለት እዩ ክላፀ እንከሎ ሕጂ ሶም ውን ሓዳሽን ተኣርጊትን ኣይፈልጡን እዮም ግን ምስ መፁ እንታይ ትገብር ኣለካ ኢሎም መርፍእ መናፍቂድርኩም ከተእትዎ እቲ ላማ ኢሎም ስቕ ኢሎም ማለት እዩ። እታ ፅቡቅ ዝነበረቶ ናይ ቦሻምብል ባሻ ከሊፋ ወላ ከምኡ እንተረኸቡ ኣብ ሕቶ ኣይእትውካን እዮም ካበየ ምፅኢልኩምሞ መና ምፅኢልኩም መናእትኢልኩም ዝብል ሕቶታት ኣብኡታት ኣይሰሓሕቡካን እዮም ነይሮም ምክንያቱ ከምዚ ናይ ወላዲ ስምዒት ነይርዎም ማለት እዩ። ኣብቲ ግዜ እቲ ሕጂ ተረአይዋ እታ ሂቦሞ ሃባስኪ ኢሎሞ ሂቦሞ እታ ላማሲ እታ ላማ ተረኣይዋ ዝላሸየት ላማ እያ ምሪታ እያ ምሪታ ፀጉሪ ሲ ክተላፂ ትኽእልን እያ ሕጂ ምስ ረኣይዋስ በዚኣ ካትላፀ ነርካ ኢሎሞ ወሳ ሻምበል ባሻ ሳ እያ ኢሎ ሕጂ ነቲ ላፅዮ ዝነበረ በል ቀፅለሉ ኢሎሞ በኣ ቀፅለሉ ላፅዮ ኢሎሞ ሕጂ ክልተ ግዜ ክላፅዮ ኢሉ ተፈተነ ደም ወፅ እዩ ጠጠው በል ኢሎሞ ሕጂ ሕጂ ተሓቂ ላማ ዘላ ኣውፅዕያ ኢሎሞ ሕጂ ነታ ላማ ናይ ሓቂ ሓዳሽ እያ ኣውፅኡን ሻምበል ባሻ ይቦም ማለት እዩ። ሕጂ ወሲዶማ በቃ ሕጂ ድሓነ ኢሎም ከይሮም መቸም ሕጂ እቲ ዝክርቦ ትኾንኩም ሓደ ሓደ ግዜ የገለ ነገር ክርከብ እንከሎ ሓሙሽተ ሽዱሽተ ፖሊስ መፂኦም እዮም ዝክትክቱካ ኩሉ ግዜ ገለ ነገር ክልከብ እንከሎ ካብ ኩሉ ፊስ ይበሃል ፊስ ክያ ምስተገበረ ኩላ መፅያ ኣትዮም ኣብ ደገ ይኹን ወይ ካብ ውሽጢ ወሲዶም ይኹን ዝገድፉልካ የብሎም ብምክትካት ንዕድል ሻምበል ባሻ ከሊፋት ኣለዉ ግን ከምዚ ሕጂ ዝበልክዎ ላማ ኣትዩ ክሳዕ መጨረሽታ ካበይ ከምዚ መፀት ንክፈልጥዋ ኣይሓቱን እዮም ነይሮም። ስለዚ እቲ ናይ ሓልዋት እታ ናይ ካልኣይቲ ኣነ ትግርኛ ሴናኡ ዓረብኛ ክንምህር ከለና እቶም እስላም ኣብኡ ዝነበርና ፍልይ ዝበለ ነገር እንታይ ነይሩ ናትና ምስቲ መንግስቲ ዘሎ ሕጂ ከተወዳድሩ ከለካ ምስቲ ኩሉ ክራይም ዝገበሩ ሃይለ ስላሴ ምስ ኩሉ ክራይም ዝገበርዎ መንግስቱ ሃይለ ማርያም ዝገበሩ ታሪክ ደይር ዝሳዕ ክራይም እዩ። ግን ኣብቲ ናይ ጁዲሽያል ሲስተም ከምቲ ዝበልናዮ ቁሩብ ኣተኩሮ ናቶም ዝነበረ ብኢሮጳን ብኣሜሪካን ይሕገዙ ስለዝነበሩ ቁሩብ ብግዜ ሃይለ ስላሴ ብሕልፊ እቲ ዴሞክራሲ ናይ ቤት ማእሰርቲ ዝብል ጁዲሽያል ሲስተም ቁሩብ ከስርሑ ወይ ፍትሮም 48 ሰዓት ኢሎም ጥራይ ይእትውካ ግን ኣርባዕተ ወርሒ ትገብር ከምቲ እዮም ዝበሎ ማለት እዩ። ሕጂ ንሕና እቶም እስላም ሮሞዳን ክኾን ከሎ ፆም ኣነ ሽዑ ንመጀመርያ ግዜ በዓል ወይ ማሕሙድ ሰበ በዓል ኣሕመድ በዓል ስዒድ ሕሴን በዓል ኣሕመድ ፈረስ በዓል በሽር መሓመድ በዓል መሓመድ ዑስማን እዞም ኩሎም ዓበይቲ ዝበሃሉ ሽዑ ቅድሜና ክንደይ ዓመታት ዝተቃለሱ ኣብታ ሮሞዳን ክንፀውም ከለና 3 መዓልቲ ኣብ ሓንቲ ሆል ይገብሩና ነይሮም ማለት እዩ። ምክንያቱ ብሓንሳብ ክንፅሊ ብሓንሳብ ክንበልዕ ብሓንሳብ ክንሰቲ ኢሎም እዚኣ ሲ ብጣዕሚ ኢና ንሕና ወላ ምስቲ ዝገበርዎ ግፍዕሲን ነመስግን ነርና ማለት እዩ። ብሓንሳብ ሴተንቲ ፀሎትና ክንገብር ገለስ ይፍቅዱልና ነይሮም ማለት እዩ። ሕጂ ብኡ ተፋሊጦ እዮም ሓቂ ሓይሽ ኣብኡ ከማን ሽዑ በዓል ኣቦይ ኣሕመድ ፈረስ መሪሰብ ስመራዊ ድሕርና ፅነት ተራኪብና ነርና ብጣዕሚ
تبتي هيستوري ناي كرم زنبور سعيد حسين سيطر كله سعيد حسين نحنا عشنا عشتي أب مسجد كوينعنا بيت فردناتو معالتين فلتان يرنا سقع التفردي زهوبو قزية كل قزية بيت فردين مالالس ميرنا مالت دحراقنا ركيبنا أبو أتينا مالتي سلزي كابون قد أنا بزوح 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 بتعمي بزوح تمرسي تمايرا مالتي نزيين أقولكو سغن لي يغني اللي يتغلي كبراتي حبلنا اسك جرماي سمعن انت اللي ها عن ميت قبل رايح عمو بحكتنا يا خطو ملسخ تحجزنا توسخي تخلى درس ندبلني ملسكو يملا خو بزح حلت تنكفه كم زحو فصوم زبالو ناي قطر شدشتي ناي مصحف ناي بيت تمرتي ناي بيت صحفه كن ابسوسا سالر قدف كان ابسوسات بيت ما أسرتي أتكون الله أنا جينا. سلذي تي سيكونس تتحايز وتمت أي حاجة شيء وزبل. نتوم سمعتي عدل تهاب كذا حاجة وأنا مسودة أخو بيت ما أسرتها أتوني. بدحري وين تي state of emergence بحالنا أي كيف أسلم تايت أو وجود أسلم تايت أو كيدنا بزحز ولا لني. سلذي أنا زحاشة من سمعتي ويكحو رمضان. نتليه تهاب كذا حاجة شيء. Thank you. رمضان اسكا ارميت جيركا دو سخنا غارنتليو تعزبتي غارنتليو كت بلان رمضان ارميت اسكا غبر اي سمعك كان الله اوكي يمكن سامعي مسمعتي ارميت غبر رمضان سمع لدي نو سمع سمعك اوكي كيف سمعك كان الله الو الو هو كاتسل سامعك الو اوكي انا فهمتي سلام او الكريم شهم صبو امسينا انا كوا بزو حجي خزاره راه يكون كون كم دحراي خاطو سمبل كم دي ارتان اي رمضان اكيبومنا زولا هاو جميل تي درغز ما صلو غزي يو شعور يروح كلنا تو سلام او قلت هذا اكيبومنا صبو صام حليفنا دار قازم كله ذكر قوم ذنبرة تمام سلام دقينا هون خمس قنوز ذلهم الله يرحمهم أبوه مسبوط أتو خينهم أي إيد بسكوت يكون إنجيرا طيب هيك خمس يبيش صوتات مثل بسكوت كراميلا بمولو أمتيهونا ناي عيد أبينا بمولونا صبو عيد كحليفنا بذي أنا خبز حليفي خال بزعمان أي بيت ما سرتي ناي جديد حري أنا بلين نتوم ذكرت هذا لون هذا لو يحوط عدد تزوهاب محشين يربنا يعني له بتعاني صبغ يعني لنا مو كبرات تخطات التي في ناي تعزبتن ناي حتون جزء كفيت ناي لنا بمسنجر بواتساب قال دويلكم حتون تغينو ويتون تليكم عدل هجي على الله معناتي سلازي ناخذكم هنا نرجعتي احواتنا قبلوا زقبهم لو ما انت مدبنا نرجع تبحيل اللوم معناتي او اسكي يدل على سبت اللي اخر ايه يدل على لجن ميت كاي الميت از اوكي بتصم يدل على الله بتصوم مسكت هذا انا دوس خان تاعي لهنا مسلك قالو حد اذا رمضان كل هالسنه حجي انا وانا يرسع عن اب كاميرا كواترو سلاز نبركو تاع عيد كا اب كاميرا ترند يوم ابو علوما حجي مسوصو حمس عيد تركاي كابتن زبلن اسكوتي كابتن زبلن كارميلا بتا تريكولا تحلفا بالخم ذهبني حنتي هذا مدريس تركاي وحمد حمد مدريس تركي يا وتركي واب كايرو دي قال نيرون هذا كثير غبي نير السم يزير مكاز له ادم تركي حمد سعيد تركي يكون ادم مدريس تركي اوكي ادم مدريس تركي باهي ونا تغلى هيمانوتن انت دا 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 فريج قال سر احنا بلا امره امره دباس و شو انت لو مني ايرسعني انا ما كم كلهم مسلم كن اندي خن لو مني ايرسعني انا هنا غينو جن حجي تأخبل هذا اللي دلوا حجين تاني تاريخ سلنا زارب دلنا حدا معلتي جرس غير دام ذكر دابي إنش جرخي ولا خمري
حدا جنرال نا إثيوبيا مسيو أكيبنا أب أز تأكبنا 49 أسرات نير ناي بوليتيكا أسرات يلو أو تسيو نابدك أنا إيوب تسفاي بلاي جرماي كلمامو رزانة تلا إبراهيم سليمان كمان بحنساب نير حجي تسابعي محرات أبيتاو سراويت أبيتاو منغستي محرات غيرو لكم ألمو كتفرمو إلونا حجي تاريخ قلنا نايماني بزيادة ناي سوو تقاقينا أقول وعم كلها خصوم تقاقينا أقول وعم كلها تقاقينا أقول منغست غان خطوطكم محرات لخطوكم تزالي الله بسبالي إلونا جعو تذكر طوينكا شما قل لك لتسابع وطينا نيرنا كابتن أحمد فرسن هايدو درعن نو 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 انا دبلاد الله خاليا تردوني ولد داوود شعو ولد داوود تذكرون دحركوينكم انا ايوب تسايب لاي بفلاي تحقوشنا ننطر نيرنا شعو سمراخ نوصينا لي ولد داوود كن انتايلو محرد دحتت شفتايلو نحنا محرد اين حتتنينا تشعت عامتن شمنت ورحن عشرة معلتن تاثيرو نير شعو ولد داوود كل التورحن عسرت معلتن تليفونا نيرن كوتس نحنا محرد أين حتى تنينا توت أنا أنت خون كازم عطس خفتمه مسوت أنا نبي كم نخيب بعلنا نفلت إلو أحرأي جرز جهر جرمدينن حوها نيرمس جرز جهر جرمدين وهلا مريم دروعن نحنا محرد كن حتى تينا إلهم أي ين أنت وكتر تنشنو نحنا نزخل أسر محرد حتى تينا دلينا نيرنا إلو اتسابعي ناو بيشامبل والده همانوت كيدو الحرائي ابدي اقرز غير كل ايدن نووي ناي فوتسوم شعو نقير كاننا بولون بار كنمي ابو بطانا مخاد ناسي دكتر فوتسوم قبر سلاسي تسوي اللو الكن شعو ايوب ذكرة ايت ذكرة ابينا يكونا تسوي ايلوكا اي فلوت كون الكاننا تفعل علينا سيزي انا تابزيادة تاناي والدراويتي مالتايسي كمتي عانتوي ايوب دبلوز نباري أسرت عمشت عمت عسر عمت تريفوه دلو دي كوناسي أواريح تريفونا أغلوه محرتين حتى تنينا نحنا إلوه وزياء قبزانا خيدنا مالتي شعو قرز جيركا زياز بلا كادو اللو خوش عخاني جير كنا نعم أنا سيد نعم فتسون كي عسا هاي أبا فتسون معلش أنا حجي هاي لدروعن كابتن أحمد فرسن تذكرون تقوينكم ناي قيح بسكال حقز تباهيرو فعادو بطيومنا كوبورتان سامنان هاحنت سامنان هيبومنا يها هاحنت سامنان كيح كوبورتان هيبومنا هاي دلو عاني شعي رئيت زبانو سمبرات كمزلو نشتوقعو ردي كانو كابتن أحمد فارس انتايلو نحنا نسخاتكم صوراخ أبدخونكم نحنا صورات ردخونا صوران صوران محرطة يتحتتنيا إلو تزاريبو أنا زيادة ذكرى جن أتي أبتناء جزء ويكلت جزء مثلاً تقولينه من دعي أنا جنرال مالتي تي درعن كابتن أحمد فرس سزار وراكن زوانو خيطرش نمجر مريع جزء أبزبانو عبي سمبرات أربعة حموش تقول سمبرات توقع مركتون نيروم يعني هو نيوزال جونيور رمضان دي يعني ابو يا بتاريخ وي اريجنال انا مالك دي هو رمضان بعلمك قالن تبيلهم حدا نجر انا اخ نجر كان فصوم تذكرنا تيسي كل تجزيت راح يذكرتنا ماي محرت نجر تحنت كنت محجز بالكم ناي بيني شنبل تخلي اب كارشلين كلنا زحتتني تليفون حيزو مسبنا تزارب من اي فلتون غويتا يزبل تهان كذا يتحتت كبلنن كله أنا بحكي أي وتس كبل زيا حنتيا تخلي إتخا أنا تزبل قاتاية ولد داود وأنا سلسينا شو ما قلوا خي نزبلنا بوعي سلزنا بره توم إسران حدن يوم إسران كلتن أبتم سوتس أنا مقابر هي وأنت بالمسيحة إنترفيو أكبرني تولد قبر سلسة بمولو أم اسماتهم زرزيرة منيرة حجي ناي فتسمك هو عبي كستايس لزمان انا فتسمك ذكر هذا انا فتسم ناي دكتور فتسم دكتور فتسم
ንዓኻትኩም ከምኡ ክብለኩም ኣይዝክርን እየ ግን ኣብ ቲቤት ማእሰርቲ እታ ክፍሊ ሕክምና ዝነበርናላ ከለና ከም ዝበፅሐነት ሓበሬታ ዝክር እየ ኢለኩም ከም ክኸውን ይኽእል እየ ግን ሲ እቲ መዓልቲ ሽዑ ትብሎ ዘለካ ክኸውን ሲ ኣይክእል እንታይ ዓመተ ምህረት ገለንተን ዝክር ኮኒ ክሳይ መበለ ነይሩ ምናልባት ኣነ ኣብ ዓዲ ኋላ ከለኹ ተኮይኑ እቲ ሓንሳ እስኪ ንእሽተይ መዘኻኸሪ ኣነ ኣብ ሆስፒታል ስለ ዝነበርኩ እንታይ ተባሂሉ መን ኢሉ ብዙሕ ኣፍሉጦ ብለየን ግን ከም ሓበሬታ ሻምበል ባሻ ፍስሃየ ወደ ብሕኒት እሱ ሓላፊና ነይሩ ብቐጥታ ኮንታክት ከዓ ምስ ሰንበል ስለ ዝነበሮ እዞም ብፆትኩም ሲ ሕራይ ኢሎም ክንዲ ዝወፁ ስኻኻ ምሕረት ትሓትት ዘለካ ኢሎም ሞነት ሓላፊ እየ ጀነራል ድዩ ኮሎኔል እንታይ እዩ ኢልና ዋኖኖ እሱ ዝበሎ ኣይረጋገፃን እሞ እንታይ ደኣ እዮም በዓል መን እዮም በዓል ወልደ ዳዊት እዮም ማሕ ኣቢሎም መሊሶሞ ሕጂ በዓል ወልደ ዳዊት እዩ ዝብል ዘሎ እምበር ወልደ ዳዊት ከማ ምፍላይ ኣይበለና እሞ ንሓና ጉዳይ ከድኣ ንብለልና ንሕና ኣይሓቱና እንዲኦም ንምባል እያ ንዓኻትኩም ድኣ እዞም ደቂ ሓቲተልኩም ሲ ተገንጣይ ወንበድ እዮም እዚኦም ናይ ፖለቲካ ይኮንኩምን ኢሎምኹም ኣምላኽ ከውፃኩም የግርማዮ ወዳያጀኹም ከምዚ ተባሃልናዮ ጉዳይ ኣሎ ምስታ ናይ ሰንበልቲ ተሓሓዘት እሞ ኣብ ሆስፒታል ስለ ዝነበርኩ ኣነ መን መፅኡ ንመን ኢልዎ እስታይ ክገብራይ ድኽእል እኒ ግን ንስኻትኩም ተገንጣይ ወንበደ ስለዝኾንኩም ተጋደልቲ ኮንኩምን ወረበላኣኹም ኢልኩም ኢሎምና ኣምላኽ ከውፃኣኩም ይጀኹም ዝበለና ግዜ ዝከረኒ ወፂና ኣነ ክዝክረኩምፅም ትዝክር ኣብቲ ግዜ ከቀራርቦ ደልየን ምናልባት ተተጋጢምና ማለት እዩ እስራኤል ምስግና ከም ተሰውአን ካልኣይ ቀብሪ ናይ እስራኤል ምስግና ኣብ ጋዜጣ ሕብረት ተበቲኑ መጀመርያ ደርጊ ዝወፀሉ ግዜ ጋዜጣ ከምዝኣተወ ናብ ቤት ማእሰርቲ ገለ ትዝክሩ ዶ ይትዝክሩ ንዝክር ከለኹም እታ መጀመርያ ጋዜጣ ዝመፀት ኣቦ ንእስራኤል ምስግና ካልኣይ ቀብሪ ከምዝሓተቶ ስእሊ ናይ እስራኤል ምስግና ዘለዎ ስእሊ ጋዜጣ መፅኡ ኣነ ኣብ ካሜራ ቁፅሪ ሓደ ኣብኡ ይርአ ስለዚዝክራያ መጀመርያ ተፈቐደት ጋዜጣ ንሳያ ነራ ማለት እዩ ኣብኡ ከሎ እውን ሚካኤል እሙር እውን ናይ ወፃኢ ጉዳይ ናይ ኢትዮጵያ ኣብታ ጋዜጣ ማለት እዩ ንስዑድ ዓረብያ ከይዱ ሲ ንኪንግ ፌይሰር ረኪቦ ስለዚ ንሕና ክንሕግዘኩም ሳውራ ኢና ምስ በርናዮም ንሕና ክንሕግዘኩም እንድሕር ድኣ ደሊኹም ጉዳይ ኤርትራ መፍትሒ ግበሩሉ ኢሉ ፌይሰር ተዛሪቡና ትብል ጋዜጣ ትዝክሩ እንተኮይንኩም ወፂያ ነራ ናይ እስራኤል ዝክራያኒ ኣብታ ጋዜጣ ማለት እዩ ስለዚ ዝጀመራ እዚ መን ይዛረብ ዘሎ ቀፅል ደሊቶቴሌፎን መፅት ናላንተርፈር ገብሩ ኣለዎ እውኖ ሕቶ ይመስለኒ ወይ ካብቲ ዓዘብቲ መፅ ኣላ ሞ ተማሊእና ወይ ትዕዝብቲ ወይ ኮመንት ከይትኸውን ሞፅል ድሓን እስ መን ክብል ደው ኢሉ ዘሎ ተወልደ ተወሊኖ ከመይ ከመይ እሞ እንታይ ሕቶ ድዩ ርእቶ ድዩ ንእሽተይ ተወሳኺት ሓበሬታ እያ ሕራ ቀፅል ኩሉ ገባባትኩም ብዓቂ ኣፅሕፈልኩም እውን ኣለኹ እየ እዚ ምዝንታው ጥራሕ ኣይኮነን እዚ እንተላይ ንቐፃሊ ናይ ቃልስና ኣገባባት ዓብይ ናይ ምምሃርን ናይ መተባብዕን መድረኽ ስለዝኾነ ብትገብርዎ ዘለኹም ብፍላይ እዚ ፍፁም ኣይፀገም ዝገብሮ ዘሎ ኣነ ኣዝየ ዓጊበሉ ኣለኹ ማለት እዩ እግረ መንገዱ እናተላብኦ እዩ ንኸይከሉ እግረ መንገዱ እናሓበረ እዩ ንኸይከሉ ሕጂ እውን ብዛዕባ እዛ ናይ ቤት ማእሰርቲ ደርጊ ኣነ ንገረስ ጌር ክዝክር እዩ ኣብ ፓልቶክ ተፀዊዑ ኣብ ዝመፀሉ ግዜ ብዛዕባ እዛ ጉዳይ እዚኣ ነጊረዮ ሓቲተዮ ባ ኣይፈለጥኩን ኣነ ኢልኒ ነይሩ ሕጂ እውን ደግማ ኣሎ ማለት እየ ግን ኣነ ካብ ወልደ ዳዊት ዝረኸብኩዋ ቃል ብቃል እያ ካብ ወልደ ዳዊት ዝረኸብኩዋ ቃል ብቃል እንታይ ትብል ደርጊ ምስ መፀ ሽማግለታት ሒዙ እቶም ሽማግለታት እንታይ ምበሃሉ ነይሮም መስለኩም ኣብ ኩሉ ዓዲ ዞሩ ነይሮም እዮም የለውጢ ሃዋርያ ተባሂሎም እዮም ፅውዑ ናይ ለውጢ ሃዋርያ ተባሂሎም ፅውዑ ደርጊ ዝሰደዶም እዩ እሳቶም ክመፁ ከለዉ እንታይ እዮም ኢሎም እዚ ንሕና ዝእሳባትኩም ዝገበርኩም ቃልሲ ንሕና እውን ኢድና መሊስና ኣሎሲ ንሃይለስላሰ ውዲቕና እዮም መስፍናዊ ስርዓት ወዲቁ ወረዲ
سلزي اتقال سي دارغان اي حوار كوني سلز غنغا مسانا تواهيكم كتقولوا لزغول مقدي نتصورهم تنسيكم نتصورهم رسيعكم عبزين احنا نقبر زلنا لوطي إلكم تمالسكم يتزبال لزمو وهمو سي كنفنوكم سلز مسانا تبال حتى حديتهم نايب إذا مسحاتتنا نحنا دا عايشوا خماهاتكم باقوميكم عايشوا بعيارة شاهو ذولهم كوي مسلنا نحنا سي أبلغ خفيتكم مع زو خفيتكم كدو سطولنا مسلنا نيرون برزبالو اللو سعبين اللو يمالتين سلزي زي كتا إذا خصم زبالا كتا أساة تقال أساة أساة تقال مستمنا يهواري اللو تزبالو تي حلاب إجوهم دواسي إذا مرس زي أخم توها بوتي فلت عنوين كاب ولدو سرعوك وقالي هزي أمالتين يغني اللي أنا سمعني ود منغستو تي كومنت تي بيت بالني كامونا بقى انا فنح محنسا كساي غرماي اقاري صيو نيري مكنياتو حاتاتي سلازي مصا دحر غرماي كتزاربي ود منغستو يقري ما غرماي دحانا انا دارغا ودي ان دي سلمتا هوسبيتال سلاز نبرناسي بخالا اي سكند هاند انفورميشن مصينا شامبل باشاخا بعر ولد داويت غو صفي عمل يسمو بالحبريتا قبل هابونا ناتنا خيلنا حاتيتنا صغاتكم سي تغنصلتي ومبليتاتكم شفاتيكم عينتي وناي بوليتيكاكم كومني لمهم دحان قديلن غير ما يودي تسفايت قرطو املاحكم صعبكم يو مزول نازي اذكر دسبلني ابتنا شساتات داخل تقصي امبر ولا داود غبره وين على لوبتي سنترال خلنا سلازي عبد المصق تقصي دحان ايوب ما بخحت هو انا مجمرا طبعات مرمتا غرزغير زهابا كم نحبرتا كاب زوم سبا زياتوم نايبال قوا تارشابي ايله زقوموتكم افت مچرسات وسرو سغمت گنگامتيو امبر مجمرا خو سر خلو خلوم تگال حري اترا سلازي نو خد تاسز خو سر خلو تگال حري اترا ترا يانيرا گن کوچ خلو مچرسا گن افت زبا حيلتات مالت اندورس گيرمول زي انتي كليرك كومنت قالايتي ابتك زي لو تدرجز مصالو وانات حنتي شماغله زو تول حج غلطصنه شماغله نالو تتبهال حوارات بلوم نايت لو تنا يدرجت مصم اخي باغيروم لا يرم اخي با كاميرا تخلنا انا ذكرني جينت زلو لوطي اندورس غبرو نتي قرب شجرات اوز نبرق ما حشلكم كمخانو مستقالكم متن كمان صباحن غورنات تكورو زنوركم قالسي ناصخت وجهكم تخول كمبصعات تزاري بهم كيدم كبا عليهم بولك توصع لك ما توصع لك اللي زو قرب لي فورمولا انا فت انا غرابت وانتي نبرت يا خلايت كلير غور جن مصيوم نتناي لوط قداي نوح غزي خمزين صنح كنوصو خمزو خنت كراي مبصعات نير يا خلايت سالسيت فتصو معنا خمس سوا زفلوتكو ابت قدمي قدم زخل زي سلامتاي نعايد نعاي مصو زراخبني زراخبني سبات على ما يفتصو مسوات النت اوشتتي بخالد مصو نغير زي كونا دحرتا كمزلومي سوا دحرو خطور حدي بلينا عيد حبرتا مصي لذي دن سلس زينغر تا رمضان زهابا صبغتي ابت كم شما قلخت وصيخم زبلوتكم امبروبال قريبان يرا ساد ذكرن مالته يكون وصيخم كوينا درعوخن ولا حمر فرسخن تون شما قلعات وصيخم زر نشما قلعات وصيخم نتزمت تاعينت ملسخم ملسخم زخل تبل كران تارو مران دبازلو زكر وزن كسا زين كلاريفاز ناقبرنا خن كيد من تيلي بزعبان مصحفتي اب حمشيت مصحفتي زبال نبرت وانتي نبره امنا دهر فرد مستفرتكو مصحفتي زبال نبره نبره جن مصحفتنا علاليو تا وشتي تا حمشيك في زخدنا اللخان احنا بزح ورحا كواي تصحنا شو عطورنا شو منتورحنا تصليان نوحي كذي قبرنا كومتون قدم انتو قرز قير زخم موتون قداتكن اطبيقون نتزا نتي زريباتات قدامها كالعاي سالساي روعاي كلان زلوعا اقبام تانديو سرحة تانديو قلات بلتو عبزيارة تصبيقون زفوتو بتانويح زقوارو بتقوانتي قرز قهرن قرماين سوزلو ابو مكقرفة عشينا
تبتو وان تزقبر من كتس خاص كن overhaul زينرو بومت انك عن كتس دلنا نتخان نتناتي clarification كن نزين كبلي لي فنيلا حجت بقتي ناي timing stamps إخا مكناتو حنسا كترخ كله حجي تبقى عنديو نعمل تي مدرسة خاتكم زعات خمولوسي سبع عن سلستن كم زنبرة معلج وقت ما أسرتي كوانا فوكوسي عب سبع عن سلستن سلزي عب مرمرة عب أجيب قلم التاج أني حكم الحركة نب سنبل ما تكون معلج جيت أنا سنبل تايمين خات الزارب دلها يوب معلج الجيم مزي أخا عن تايم معلجيو مخنعتو تترها خترخ كله نعبنت إتي نايس الريح السنبل تحرك الموضوع هنا في تاريخ بعلو بعل خاتهم كتزنتو وإهم ثم في رأز نبرو كنت حاجة جزء يوم بدأ جزء نبرو في إنفورميشن مثلاً سوليد كون هجي كتروح كله بجلا جلا خنصوم عن كلنا نعبنت وجن أي إزباوي جنبار كم تجبرة بعل هايلو دروهم أورجنايز جوروهم زنبرو دزون تولو هجي إذا أون إجرامين قدرهم تبروه على لهم على ده حرجن كتمت سينديا من أورجنايز جيرو هم جيرو تديتيل كتوم سوائهم جن نجزا عن أبسو كبر حاونا تجار على هاي الأول اللي تنساه كل تعاملات مساهم على تيو overall تناي ما أسرتي كأجيبات حزكا كساعة توت سولوسي ناي 2 years سبانين نيران مالك كاب 73 كساعة 75 مالك إذا أون نتي سماعي كلير نخد كوني لنا عزلنا متى أنت تاريخ سي بتصفوف كقرب بتصفوف كأخي سنر مالتيو كل حطون تزير له درجة ودينا هنا كتوسه هو تدليون قرن تليخ أنا بحاتكم جميل جميل يدل على جميل أو قرن سوري يا قريتا ما بحاج جميل الله ورد من قسطون على عيل الله thank you أولي أنا بدو كذي من الباش إذا بدقم مسيوم كم زنا حواريات زبلنا ويكاني أنا تار رمضان زبلة شو حق عايشة فلتر نيران رمضان قن أنا كاب كاميرا قصر خلتي هايلة والدتنسا أن أنا كريتي أنا خاب خاب كاميرا قصر خلتي تمريسنا كيدنا أفتبيت صحفتنا الشامبل والد هايمان الزنبري أبو سبات مسيومنا تذكر سعدة سبيتي حانتي سبيتي سعدة حد سبعة يوم مسيوم نيران مالتي سلزيتي توحاب زنبري I'm going to see the API never run. The international. Can I get him a skull? Oh, like I am a skull to buy you international. A Zimmer's A. Comes on Hokumina, comes on Governor Kumina, comes on who's Hokumina, Genes Vilneru, Gen Shru Abidna, to have an Agarunia, then Gen, comes in much Agalagiromsi, can the Tahaba or Kukan Hobbs of Kumina, the Velet Nats, the Kerana, when you have had after Shumagaleta. أنا نيره كاب أوي تذكره وين زارب نيرنا عبد الله علاجوين نير جزاء أستراليا زل عبد الله علاجوين أب أفتاش ماقلين غير شو عمره تذكره زيان إذا عبنا لي سو فتصم أنا خاب من سمعيهم حنتي أبال ناتنا زنبرت ستنا عشما كابتن تذكر كون مالجيو أتن رادي إبراهيم سعاد عبد الله ستنا اللي تذكر كون ستنا اللي إحنا بسنبل كتبس حنا مسمسك فتصمكم تسو أنا جراتنا باي أنا زفنت مالجيو قلنا الباش كم تزولو بوزح ملكعوين تقلس بتوش تبيت ما سبتوين خونه لو قد شعون احنا كاب ستنا تسوي له فتصم سمعنا مالتش يغني اللي وديه يوب إدكا تلا إلا اللامو نايتا عانتوويدا لي وردت عانتوويا قلنا تا جزبلا انتاي كلك زيك ساكين قبل مزر جينا توم ديبلي تمكرونا يتسنبل نحنا أنا في تومسي تخدي عمتي ناقرنا مارك قلت عمتي أقبرنا كمان بس جدي بليناتو تي أوشت تي نخدو نور تمكن منا زنبورو بزعبات حالا نايت أبجزي حال السلاس خلوا رلاتيفلي كن ما حال السلاس خلوا لما أبتجزي حال السلاس خلوا زقبر نبرة سكوم تار أفلت أوعات نساتو ما تصبيقهم تايكم زعلفو تمكرهم ليهم كم تعنتو يزولكم إسران حمشتنا عمد تفردسي تزعلفو تاريخو تمكرونا قرن نيرو أوشت تبيت ما أسرت خوينو خما قيرو خما راقا خمز قبر نبرنا قرن نيرو راقا مالاتيش غارا خما قيرو خمز قز قنزب قابي كبزر خبو خما قيرو خمز متسي أبتز برنز نبرك زي كومنيكيز قبرولي أوشت تناي تمقبي ديستربيشن تمقبو خمز خلو تمناي مقبز قبرولو كما يقولون كسايو سأجب وزحت مكره تا
ተማቁ ዝነበሩ እዮም ናናብቲ እዋንተ እና ግን ብዙሕ ናብኡ ፓርቲስፔት ናግባር በጋጣሚ ኮይኑ እቲ ዓወት ናይቲ ቃልሲ ካብቲ ግፍዕታት ብዙሕ ተገፋዕና ሰባት ኣይነበርና ብዙሕ ንክንወፅእ ከለና ከዓ መቹ ባይታ ተፈጢሩ እቲ ዓወት ዓወት ተገይሩ ማለት እዩ እዚያ ዘወዳሕንኩ ፅቡቅ እሞ ካልእ ተወሳኺ ርእቶታት ወይ ትዕዝብታት እንተዘይሃለ እንተዘይሃልዩ ካብ ሰማዕቲ እውን እንተ ክሳብ ሕጂ ካልእ ሕቶ ወይ ርእቶ ዝመፀኒ የለን ስለዚ ርጋ ብግዜና ኢና ንውድእ ዘለና ስለዚ ንዝመፅእ ፍፁም ኣነ ናይ ፍፁም እዮ ዛረብ ዘለ ናይ ስውእ ፍፁም ንሮማዳን ብቅዳማይ እውን ገሊፀልኩም ነረ ሓንቲ ኣብ ፌስቡክ ስእሊ የርእየኩም ነረ ክሳብ ነታ ስእሊ ዝረኣኹ ፈልጦይ ነበሩ ኣነ ኣይፈልጦን እየ ሮማዳን ዝበሃል ወዲ ይብል ነረ እያ ሳም ስረኣኹ ግን ብዙሕ ሕሸኹ እውን ንበሃል ነርና ኢና ካብ ትረን ኣብ ኳትሮ ምስ ወፃና እውን ዘክሮ ኣይደኖ ብሓንሳብ ድሕሪ ሰብ ድሕሪ እስራት ተሪፍና ኢና እን ሮሞዳን ምክንያቱ ነቶም 38 ጥር ሰራዊት ኣብኡ ዝነበሩ ክንቆትሎም ኢና ክንትኩሰሎም ኢና ምስ በሉና ንሕና እውን ክንትኩስ ኢልና ኢና ድሕሪ ዝክሮ ኮንካ ብሓንሳብ ከዓ ዝሮዝሮኣነ ድሕሪት ከም ዝነበርና ብቀዳማዊ ኢና ዘኪረካ ነራኒ ሕጂ እንታይ ክእልእዚ ጨጉሪ ስለዝኸደ ሳይዘከርካ ኣጆካ ድሓን ኣጆካ ሊእውንኣነ ርያ እ ብታ ስእሊ ካብ ኮርያ እያ ምስ ረኣኹ ፅምቢደ ግን እንታይ ከምዘለ ይመስለኩም ኣብ ሓማስ ብሓደ ነረናኣነዮ ብሓንሳብ ኢና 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 ሕጂ ዋላ ብገዛ እውን ኣነ ብዛዕባ ስውእ ዶክተር ፍፁም ምስ ደቀ እውን ዝዛረብ እያ ኣብቲ ቤት ማእሰርቲ እውን ኣነ ምስ ዝኾነ ይኹን ሰብ ብዛዕባ ዶክተር ፍፁም ንዶክተር ፍፁም ክንዲ እዮም ትፈልጦዶ ተልኩም ዶ ኣይፈልጦን እዩ ግን ፅሑፋቱ ዝሰደለይ ዝነበረ እቲ ኣጆካ እቲ ገለ ሓደ ግዜ ርኢ ክልተ ግዜ ኢንፐርሰን ርእዮ ኣሎ ርእዮ ከማን ብዙሕ እውን ኣይዕለልና ግን ኩሉ ክስታዩ ንዓይ ዳሕላይ ከዓ ፖለቲካ ቤት ፅሕፈት ኣብ ተጋላሕነት ኤርትራ ምስተመደብኩ ምስ ከድኩ ክመሃር ከለኹ እቲ ኩሉ ዝትረኽ ዝነበረ ዋይኖት ፍፁም ኢሎም ዶ ይፅሕፍዎ ይብል ነይራኒ ስለዚ እንታይ ንምባበል መስለኩም ኣሎ ኣነ ናይ ፍፁም ሙማት ገርዝገር ስለዘይዝክራ ዘሎ እምበር ኣብታ ሆስፒታል ኮይንካ እንድሕሪ ነጊሮምካ እውን ናይ መዓልታት ጉዳዮም ነጊሮምካ ካብ ዝስዋእሲ መዓልታት ይገይሩ ነሩ ዳሕራይቲ መዓስ ከም ተወቅዐ ከመይ ኢሉ ከምተወቅዐ እዮም ዝበሃል ተጋዛላ ኣሎ ኣብኣ ዝነበረ በዛ እዝኒ እውን ተወቅዒ ሱ ሽዕበታ ጢድ ሰይም ጢድ ንዑ እውን ረክብየ ነራን ስለዚ ሲ እንታይ ድብል ዘለኹ እሞ ካልእ ሰብ ክኸውን ይክእል እዩ ግን ዳ ወዝ ደ ራይት ታይም ምስቲ እቲ ጀነራል ነጊሩና ክንፈላለ ከለና ወይ ከዓ እቲ ሓደ ኣነ ምናልባሻዊ ተጋጊሉኹም ገረዝጌርካ የ ኣብ ሓንጎለይ ገረዝጌር ኢካ ገረዝጌር ነጊሩኒ እየ ድብል ኣነ ስለዚ ሲ ንምንታይ እየ ከምኡ ድብል ዘለኹ ኣነ ናይ ብሓቂ የ ዘድንቆ እዚ መንእሰይ ኤርትራ ከዓ መን ምኳኑ እንታይ ይገብር ከም ዝነበረ እንተዘፅንዖ ብጣዕሚ ፅቡቅ ነሩ ብጣዕሚ ፅቡቅ ነሩ ገለ ሰባት ኣለው ንሓንሳብ ሕሉፍ ሓሊፎም ካብ ሻዕብያ ድመፅእ ዘረባይ ብወገን ዝኸስዎ ነይሮም ፍፁም ግን ንዶክተር ፍፁም ኣይነበረን ኣይተማህረን እውን ድብሉ ኣለው ተማሂሩላምነፍፁምእታ ዶክተር ፍፁም ዝሞተላ መዓልቲ እታ መዓልቲ ልክዕ ፋዱስ ክኾኑ ከሎ ክዛረብ ዘለዎ ብልክዕ ክዛረብ ዝኽእል ዑስማን ዓብዱልቃድር ወይ ድማ ዑስማን ኣብ ዓፋን እዩ ምክንያቱ ዑስማን ኣብ ዓፋን ኣነ ሳልሕ ሽም ዑስማን ኣብ ዓፋን ካብ ዒሽካ ንላዕሊ ንቋሓይቶ ክድይብ ከሎ ኣብቲ ገምገም ኣነን ሳልሕ ሽሙን ኣብ ላዕሊ ነርና ዑስማን ብታሕቲ መፅኡ ነባና ኣብ መጨረሽቱ ኣብኣ ሰለስተ ኢና ተራኪብና ቆፀራ ነይሩና ምስ ፍፁም ክንራኸብ ሰዓት ሓደ ናይ ቀትሪ ማለት እዩ ስለዚ ከምኣ እንዳተዛረብና ከሎና መግቢ ትሰርሕ ሰበይቲ ነቶም ተጋደልቲ መግቢ ትገብረልና ሓሊማ ትበሃል ሰይቲ ስውእ ሓደ ቆልዕ ሕፃን ዘለዋ ሓዋኻ ዓብደላ ዝበሃል ኣብ ዕያጎ ኣብታ በዓት ከም ኦፊስ ዝጥቀመላ ዝነበረ ፍፁም ኣብኣ ትቕመጥ ዝነበረ ሰበይቲ ኣብታ ጥቃ ትቕመጥ ዝነበረ ሰበይቲ ኣብኡ እንዳተፀበና ድሃ የለን እዚ ዓብደላ ዝበሃል ከዓ በትሪ እንዳፀረበ ስለዝሸይጥ እንታይ ኣሎ ኣነ ኣብ ካሪቦሳ ነይረ ኣብ ካሪቦሳ ማለት እታ ኣውቶቡስ ተገልበ እታ ኣውቶቡስ ፈንጂ ዝወሰደትላ መንጠቀ ማለት እዩ ፍፁም
ولا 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 فرست في فجز العالم لا ابو ارتقرب ابو نيري تخصي سميعي جبل لنا مالك تخصي سميعي ناي من تاي مخانو كن اي فولو تقول هذا ساعات كندي ساعات حاد ناي قطر مالك بدي حلو نحنا تمريسنا فصوم اي مثلا دحري أربعة حموش معلتي وي دحري صومون داي تفيو داي فصوم كنيتا صابي لو كمي انتهيت از بحر دلو بحر كله ندا ندا موسى عور از بحر ندا مهر موسى عطا تحتي امون غو تخون داعن وحيتو دلو بوتا عد الله بيدا سلس أربعة بيزا دلو فصوم إذن كاريا خيدو مساريا نخمس حدش تباهيو تزر بو قسي نابركا تخفل عيزنا افتكي زيتي زحازة عثمان عبد القادر عثمان ابو عفان تان هاي فصوم بوتا حيز نابرمان بين عثمان ندعي ماسك زارب مخانو عين فدت المال حجولنا بنروي عبو ثلاثي فصوم مالت حادة نتهزبي نتهزبي إرقرا بزلا على درجة بحلف خان نتسلامين كرسيان نابدك هاجر زغير سب سر زغانة عفتك زيت زنور كادرات عشما تو زر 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 لو زوم كادرات زي عتوم عفتك زيت هو نسون خن قصق قص عدل هو عينو برون يعني ناتو عقمون عينو برون ما سرزي فوتسوم فوتسوم زقطار سبات فوتسوم سلطان دهر مقطارو بيت ما سرت عاتي بعل أبرهان لي النجا أنا خاص شيمات أبع شعبيها خيدو خاص شيمات كركم كله اتزجر من النجا رزترايل ثلاثي أبراهام نقتيلون فصوم كبحر كله فصوم تمر ميرو زن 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 تجيرو بحر نبراهام نخشار حجي أي ترى أي نبدا ثلاثي نزاني هي وطنا حزنا ثلاثي ملنا كلنا خا حلف تسر زغنا أما وطنا أي فصوم كشار حجي قامت كوينو بسليم تشفينو نخلف بتعم تزحزن يعني. سلاز خل الزارب طوينا الفصوم، فصوم نخل الزارب طوينا فصوم ما يتسجر. عفتز ورونا ي. عب سنعفز عبيد عدي. عب على المطر يكون وي عب على الكسكسة زجاتهم بتاعي. زود بزينا إسلام كبار كله. زود بزينا كبار كله. أسلامي ب ب أبعده معلته وحاموس كلام أحسن عفه بحاموس لما شديش عصرت سلام يقتلوني رم اندجناون أبعده خب عصرته دل على سبات يقتلوني رم أغلي أبلغ قطع تغيره نتيب القطع دل أغلي تغير بس كات جزء وسكة سب يقتل عذاب يبرع عليه السريع نزدت سبجن في أمه طب من قارسيز بيرفع خداخ مصدريه أرجع يمانين صغامنيو يماناي صرغيا كريستيان زوز حكومتلون كلو صغاماي صرغيا دما اسلام زو موتلو بوتا اين اب زغريتي نخت نخت كايت كارتن نارتن نخصك بطعم حاجه اين جن تعوت جواين اي تقالو حرنت ارفا اب تصامي شماغلن بعرف فصوم منتا مون فصوم كان افتو بوتا تنمتا نزي نغير زي نتسلاماي كريستيانن حواوي شون يعني نزي جن عينو ماي كانو لومن يعني عينهم سر زي كأنه لون كأت يومه أنا نجزي وزيادة طبعاً. يا غنيل بتعمل دست بالتاريخ. سلزي أخي لا ده ساعات ولا قرب على. شو نو كت وسق ترى اللي حاجر معي قال أنا قرر كت زارب جو واحد. حراي بزعم دكتور فتوم قبر سلاسي. بتعمل. أو. سكان سأب ميت كجبر كاي ودمان جستو. Okay, go ahead, Germain. Doctor Futsum, Captom, Betumhurtom, Mukahalomon, Bhagara of Rita as an Ejigna, Tap Europe as a Lilus Atom and Hagaru, Miss Tom Hurat Busotum, Huatun. A Fatamish Magalab, Ato Temerisu, Abkadam Hagara Way, Nhevasatamadu, Osabla Kahanloha, Akalogzai Temadu, Akalogzai Trade Konaha. تي نايفي داين من قصاصات أنا خبتك زيتي شلزنا بوركو تابع الرها عباي نويح تقوى عزومين مصران يرون كباركا فتصو ما أكلو قزاي مسمت أجن مولو أسمرا وين تقوى سيوي تيبقي أزن كت كت إيش قنايا النيروي كبافا بمولو هو نايفي داين من قصاصات وين بمولو أب تحتي سو فتصو ما قبر سلاسي نيرو
ፍጹም አይጸገብ ክብለለ መልኮ ንበላሎ ተሎ ወይ በድወዶ እቲ ጅግንነት ክትወስዶ ጅግና ኻግን ፍጹም እቲ ሰውራ ላዕሊ ብፅሕወት ትራይ ደኮነ ነቲ ስርዓት ውን ኣንቀጥቂጥዎ እዩ ግን ፍጹም ኣብ ውሽጢ ቃልሱ ፀገም ረኪብ እዩ ፀቱ ዝነበሩ ገዲፈሞ ንሓማስያን ዝኽእሉ ሰባት ኣለዉ ኣነ ካብቲ ደሊነ ድሓን ሮሞዳን ዘሊልካ ኣቲኻ ዘሊልካ እምበር ዳሕራይ ግዜ ክነልዕላ ኢና ዝበልካ ንያእወ ድሓን ካብኣተኻያ ድሓርና ኣተወ ድሓና ፀቢቕና ሕጂ እቶም መሳርሕቱ ንርእሶም እውን ከዲዕሞ እዮም ንፍፁም ፍፁም ከምዝበሎ ከዓ ናይ ሃይማኖት ኣይኮነ ናይ ገለ ኣይኮነ ናይ ሓርነትን ናይ ጅግንነትን ናይ ስረን ሰብ እዩ ነይሩ ትምህርቱ ንርእሱ ዋጋ ደይህብ ሰብ እዩ ነይሩ ርእሱ ክሳዕ ኤርትራ ሓራ ትወፅእ ወይ ነፃ ትወፅእ ኣይላፀን እዩ ተባሂሉ ብማዓትኩማ ዝብላዕ ዝነበረ ሰብ እዩ ክዳውንቲ እውን ዕሩቕ ነይሩ ከምቲ ዝበልዎ ኣነ ምስኡ ተቃለስኩን ግን ከምቲ ምስኡ ውዒሎም ዝዕልሉካ ሰልፍለስ ዝብልዎ ነብሱ ደርቢ ኣቦ ጀዲድ ኣቦ ጀዲድ ጥቢቆ ገይሩ ይኸይድ ነይሩ ያ እወ ሕጂ እንታይ እዩ ደሪኤካ ውዲት ኣሎ የ ድብል ኣነ ግን ክሳዕ ዝግንፀል ገለንገለን ክብል ኣይዘለኒ ምስተኣስረ እዚ ቀንፃሊ ዝኾነ ሰብ ውሽጢ ዘሎ ብሪጋደር ጀነራል እስዩ ቀቲልዎ ስለተባሃለ እስዩ ከዓ ቀቲልዎ ተባሪቃ ህኒያ ታ መክነታ እምበር ሽጉጥካ ክትውልውል ከለካስ ናብ ኣፍልቢ ሰብ ወይ ግንባር ሰብ ገርካ ይኮንካ ትውልውል ወንውልና ኢና ብዙሓት ብረትና ምስ ተወቅዐ ፍፁም ኣየምለሰን ተሰዊኡ ተታሒዙ እዚ ክሱስ ብድሕሪኡ ኣብቲ ጀብሃ ዝነበረ ምሽንራሕ ናይ ስልጣን ሕሩይ ተላ ስልጣን ነይርዎ ኣሲርዎ ሕሩይ ምስ ወደቀ ንፅባሒ ትወፅእ ሰብኣይ እዚ ኣተሓሒዶሞ ምክንያ ሕሩይ ፅልኢ ኮነን ገበን ስለዝገበረ እቲ ከዓ ስልጣን ስለዝነበሩ ኣሲርዎ ሕጂ እንታይ ዘርእካብዚ ብቐጥታ ምፅኦ ሞ ኣብ ባሕርየ ነገደለ ዝበሃል ቦታ መፂእና ኣነ ንስዋዕ ብዘርካድርናብኡ ነርና መዓት ጭሕሙን ጃኬቱ ኣሜሪካን ጃኬት ክምደብ ኣበይ ክምደብ ከም ዘለዎ ውን ተሓቢሩ ዝመፀ እዩ ዝመስል ኣብ ከባቢ ኣስመራን ከባቢያን ፀጥታ ክምደብ እዩ ተባሂሉ ደብዳበ ሂብና ሰዲድናዮ ንሕና ንከሎ ግዛይና ከድና እዚ ኣሎ ሕጂ ክፍሕተር ዘለዎ ጉዳያት ኣሎ ዑስማን ዓብደርቃድር ጠቂስካዮ ኣብ ኖርዌይ ኢልካዮ ነርካ ግን ኣብ ስዊዘርላንድ ኣሎ ዑስማን ብዙሕ ጉዳያት ፈቲሑ እዩ ጅግና እዩ ግን ኣይተዛረበን ኣሎ ዑስማን ስለዘይዛረቡ እዩ ዑስማን ዘይፈልጦ ነገር የብሉን እወ ሕጂ ድሓር ዳኣ ክነምፆ ዩ ናብቲ ካልኣይ ግዜ ዕድል ምስ ተዋህበና እምበር ብዙሕ ኣሎ ተክለ ደይተ ነግረ በር ደይተገብረ ሓንሳተወሳኺ ሓንቲ ነገር ክብለኩም ብዛዕ ፍፁ ማለት እየ እዛ ግርማይ ዝበላ ብጣዕሚ ሰፋሕ እንድያ ሕጂ ሰፋሕ እዛ ግርማይ ዝበላ ሕጂ ብዛዕባ ፍፁም ሓደ ንገዛ ንምስ ኣነ እውን ፅበ ነይረ ሕጂ ቅድሚ ማቱ ድሕሪ ምስ ሞተ ኣብ ውሽጢ ጀብሃ ዝነበረ መድረኺ ሕጂ ድሕሪ ማቱ እንታይ እቲ ምክንያት ዝነበረ ቅድሚ ማቱ በዓል መን እዮምቶም ኣብቲ ቻለንጅ ዝገብርዎ ዝነበሩ እዚኣ ፀቢቃ ኣነ ፈልጦ እዩ ማለት ኣብቲ እዋንቲ ንሱ ድሕሪ እታ ግርማይ ዝገለፁ ኩሉ ብምሉእ ቀዳይ ሃገራ ጉባኤ ማለት ቀዳማይ ሃገራ ጉባኤ ሒዙ ነቲ ውሳነ ላዕሊ ምስ ከደፈ ፈፃሚት ኣካል ኣብ ውሽጢ ኣክሉ ግዛይ ዝግብርን ድምፅካ ጠፋ ኣሎ እዮም ሓደ ወታደራዊ ምንቅስቃስ ናይ ስራዓት ለፌደራ ሓደ ወታደራዊ ምንቅስቃስ ነይርዎ ካልኣይ ናይ ስርዕ ምንቅስቃስ ናይ ምሉእ ከተማታት ናይ ኤርትራ ነይርዎ ሳልሳይ ከዓ ናብ ውሽጢ እቶም ሰራዊት ቦጥሎነ ናይ ተጋልና ሓደ ኤርትራ ከመይ ገይሩ ሞብላይዝ ክገብራ ከምዝኽእል ኣነብ ዝኸድ ኩሉ ፍፁም ዝረከብ ኩሉ ዝኾነት ፈሲላ ሓንቲ መዓልቲ ምስይቲ ውዕልን እያ ሶሙን ድሕና ኣላ ካልኣይቲ ፈሲላ እዩ ዝምፅእ ብኡ መጠንቲ ምንቅስቃሳቱ ገፊሕ ነይሩ ኣብቲ ቐሲ እውን ዓበ በርክቶ ብቀዳላይ ቁርብ ኣሕሊፈ ሓደ ኣብ ህዝቢ ዝነበሮ ኣገባባት ተኣላለያ ናይ ጥሩዓን ፀናዕ ድግለን ኣገባባት ተኣላለያ ናብ ዝነበሮ ናይ መንስያት ናይ ምሉእ ኤርትራ ዝግበር ዝነበረ ናይ መንስያት ምስፍዕፋዕ ኣብ ትሕቲ ናቱ ፕሮጀክት እዩ ነይሩ ብምሉእ እዚ ፕሮጀክት ከዓ ምንቅስቃስ ኸይነ ኣነ ድሕሪ ምስ ተሰውኡ ተሰማዕኹ ብሰማዕኹ ሓንቲ ነገር ኣላ እስካ ሕጂ ፓዘ ንዑስማን ከምዚ ሕጂ ሮሞዳን ዝብሎ ንዑስማን ፅበ ነይረ ንሱ ዑስማን ዓፈ ከም ዝፈልጦ ፈልጥ እየ ምስ ሰራሕ ከምዝነፍር ኣብቲ እዋንቲ ዝተጋጨውዎ ክልተ ፖለቲካ ካል መዓልቲ ከምዛ ሕጂ ግርማይ ዝጥቀሳ ፈልጥ ኣብቲ እዋንቲ ትባረቅ ኮለካ ሰሎሙን ዝበሃል ነገር ንዓይ ኣብ ከሰላ ረኪቡን ነሩ ምስኡ ዝነበረ ብታ እዋንቲ እቲ ሰሎሙን ንዓ ምስተባረቀ ናበይ ሰይድ ደሞ ንመቐለ ሰይድ ደሞ
نت بروجكت ناي فتصم زنبرة دهر مغالا تزويرو كسلا رخيبين نير حجي تعمالتي اتي كلو شقرات النتا كنا دهري اتو زهبو دهر مستسوى زهبو نقرال حميمو اللو بوتا غيرو اللو سلمان تابتو وان تخومو توحيد ابتو وان تزنبرة وتهدرا وحلافي ابتو حتمو قدسار سلمان تابتو ريبورت لازي دي كونكشن زي كونا نقرالو لازم بموت أنا جن عم نتاعي دم دمنا بدأوا نخبر تقال حرية تراب في تسامي تأكل مرة رمضان زحوري نزا بدأ زي أحد صناعي لو عسيروني تأكل يا أخي تصنع أيام بتشرسها سلزي كل تناقرات هاللو بزخن السمر الحادة أبتوش أو بدأنا وش جبا زنبرة أجابت أمتا أجاب فتحتها هذا خم انكفت كوين زقرا بخون خل كلاعي أوش جبا خا إيجنت نيزل حجج بوليتيكال بارز اللي بيرتان زين كل تزين نحن دم نخل سنواتو تراي زي كونه بقدامي فتصوم قصيرو أنا قلت صوب زحات بس زحت تات الله نكير على الله نيت خلاص قدر مسكلا الله نيفتول الله ده هو بزحتي فايلات كم فايلات بنتن هناكم تمكرنا قلت سنالنا توم نبزيادة نزمت صزر الله نتي نزقود دايزن مفتوحين نحن أخون ولا تمسعي تولدنا هزبير تخاط تولز قبعة قدائي بلان بقول سعيد الله نبزانا إيوب كرك ما بعرف فتصم أوكي قدم إيوب تكيار فتويو تفتوها كيار تلتسب غير كتصوع مالخ نعم كوري كوري بلك أوكي أنا وده كوري أنا بمدب نربعة مستمدبكو أقدم مجمري أونجلي سيونيري باشيري اب تغورت وغ صلاي دفيونا وازنتت نورد نتاعتي او بيت ما اسرتنا يتقال لحنا ايرترا صنحنا ابو خا ابراهيم لي كفلن تسفانكيل جورجون او صنحنا نعي تاسيرو الاخو من دحرا ينغيروني جين مسمنتا يخت عزاد لي دلهو نزي ازغلص دلهو اقدم قدمو نغيرني مستغرم ايد بلا غوايه تغيرو دو الو حتيتني هو تودي يدو هو بعلمان تمريس أم نجريه ملاك تخلقه تمريس الرويلن هو نايس التحلا في السلو مسبلكو كيد كاني ملاك تخلقه ترغبات خلدو إلني أبتاك زيتيا ميتونا ينخوني الناتهم تقاريلتي أو أربعة زنبرنا ني بحتا إمامي حتو ملاك تخلق بيك رغبو خل منصرالو إلني منصرا غير خانن ملاك تخلق رخيبيو نمن تاعي رخيبيو بزعب أبره لي كفلاق نقرو. سلم تاي تأثيره له مع استأثيره تفلت أنا قريب لي نان. أما هو تاني فتصمون كم زموته ترى فلت نيران. كيدا رخي بيو خم الله قال قليلو بزعب أبره خد حوي علي جن. هو خا خم زيلو خسر له في لما تيني رو مليش نهار لنا. اللي إنه أوكي تبو غير كا. ما دحين دخل أمس. خا اللي أنا أبره لي كفلت أثيره سني هني. الملاك خا أنا قرر لي لني بويا مسكا. سلم تاي كم تأثيره فلت دايل إنه أي فلتن سونا أنا قرر نن نعي. أو مبارد دحين سواء من قد دخلها دروت إنديو فزت تملسكو وتيت أنيهن وتيت أنيهن أنت عبدالله بزح حلال خانة قرص لازقانه كم زي يبدو بلو بزح تهز بخفل تزلوه بزح نقرالو نحنا أنت أي تعرفنا له عدي المين قد معيسر عمت قد معيسر عن عمشن عمت تعرف عمتات هلا لنا إلا ما يبي شجاع ما جاء نبل نيرنا خنكون غلينا حجيك أنت على تاريخنا هذا we have to spell it out نزهز بي كنا غرو لنا وده حنكو ودي طبعا هراي مو كبرات تخاتلتي ناي لما عندي مدبنا أبزي كبكعيو نتي سناي مكتال دقواركمو بتعمنا مسجن نتم كلهم بتكست غيركم privately نا فيديوهم نابكارو تحوات كمون أبتو سوشيال ميديا متبع تقبرو لنا رلهم من إساءات عبيت مكرات بالتعمي سف زي بالمسجانا لنا بفلايك آه نتم ناقشتو بفلايك آه دحرنات النت قلت تولدو أصبي عم ناقشتو خاء أقالبو بمقباركم نزي تاريخ زي مو خمنا هنا لكم كان مكتتالكم بالطعمي بالطعمين أنا مسجنو نيبحك تاريخ كوبيو كتمهارولو كتمرمروو كتصنعوو نعاقوميلو زي سندلو مدبعيو سلوزخوني تتقوروو فيدباك يخون إمبوت كااني بالطعمي إنا مسجنو مالاتيو
ከምኡ ውን ዝተፈላለዩ ናእሽቱ ኣብ ዳያስፖራ ዝተወልዱ እውን ከይተረፈ እቲ ድህቡና ዘለዉ ኢንፑት ብጣዕሚ ደተባብዕ ስለ ዝኾነ ምስጋናና እውን ነቕርብ ማለት እዩ። ንኩሎም ምኩራት ተጋደልቲ እውን ነዚ መደብ እዚ ትከታተልዎ ዘለኹም ተተሃውዕና ዘለኹም ከዓ ምስጋና ዓብ ምስጋና ስፍ ዘይብል ምስጋና እዩ ዘለና። እዚ ናይ ኩላህና ታሪክ እዩ፣ ናይ ህዝቢ ኤርትራ እዩ። ከምዚ ክቡር ሓዊ ፍፁም ዝበሎ ከዓ ክዝረብን ክስነድን ስለ ዘለዎ ኣብ ኩሉ ክንተሓባበር ንላቦ። ሰናይ ቅንያት ይግበረልና። ኣብ ዝመፅእ ዘሎ ሰንበት የራኸበና። እቲ መደብ ፖስት ክንገብሮ ኢና ቅድሚ ሰንበት ማለት እዩ። ሰናይ መዓልቲ። ቻው ክቡራት፣ ሰናይ መዓልቲ። ሃፒ ካናዳ ደይ። እዚ ወን እዚ ሃፒ ካናዳ ደይ። ሴምዩ ባንዴራ ትሰቅል ኢኻ መስቀል ኢኻ ከዓ ክሰቅላ ክሰቕላ ናፅነዛበት ንዘላ ዓዲ ሓንሳ ሓንሳ ክሳሕ ገብራ ሞ ነቲ ኣላይፍ ክሳሕ ገብራ እ ወፂና